ኢሳያስ ኣፈወርቂ ነይሩ ምሳና። ሻንጥኡ ሒዙ። ሕጂ ኢልዎ፣ እብራሂም ዓሊ ኑር ካብ ዒራቕ መጺኡ ብረት የብሉን፣ ስቕ ኢሉ ኮለል ይብል። ንዓብደልከሪም ምስ ረኣዮ ኢሳያስ እንታይ ኢሉ? ኣበይ ክኸይድ ፍትሕዎ ኢሉ። ፍትሕዎ ሓላፍነቱ ሓዛ ኣብ መሪሕነት ክሳብ ዝመጽእ። ምስ ሻሂ ሰትዩ ምስ ወደየ ውዒሉ። መን? ኢሳያስ። ኣበይ? ንዓይ ንሓሰን ካብ ገዛ ናተይ ገይርካ ሃቦ ኢለ። ኣይህቦን ኢሉ። ላ፣ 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 ነውሪ። ተይ፣ ተይ፣ ግዲ ኣርሃቦ፣ እሱ ግዳ። ጾም ከተሕድሮ? እሺ፣ መሊኤ ኢለዮ፣ ሻሂኡ ሰትዩ። ሰዓድያ ተስፉ ጓል ሓወቦኻ ማለት እዩ። እዎ። ንዓሊ በኺት ኣቕቲላቶ። እዎ። ድሕሪኡ ኸዓ ጽቡቕ። ሕጂ ምስ ሳልሕ ቅድዋ ኮይንካ ንዓመት ከባቢ ከድካ። ኣበየነይቲ ኲናት፣ ኣበየነይቲ ውግእ፣ ቀዳመይቲ ውግእ ተሳተፍካያ ኣበይ እያ? ቀዳማይቲ ውግእ ኣብ ገለብ። ኦኬ፣ ገለብ እስኪ ከመይ እያ ነይራ? እቲ ኣብ ማይ ኡሌ። እታ ናይ ገለብ መጀመርያ ግለጸልና። እዋ። ሕጂ እቲ ኣብ ማይ ኡሌ። ሕጂ ኣብ ሓምሸይቲ ክፍሊ ካብ ዝገበርዎ ግጥማት ናይ ምራራ፣ ናይ ገለብ፣ ካብተን ዝጥቀሳ እያ ናይ። ሕጂ እዛ ናይ ገለብ ንስኻ ካብ ነበርካያ ከመይ እያ ነይራ? እስከ ብኸመይ እያ? ናይ ገለብ። ኣድቅቕ ኣቢልካ ንገረኒ። ናይ ገለብ። እዋ። ገለብ ዕለት 14 ወርሒ 4 እያ ነይራ። 1968። 68። ጽቡቕ። ሕጂ ክንከይድ፣ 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 ክንከይድ ነርና ኣብ ማይ ኡለ ተኣኪብና። ሕጂ እቲ ሽግር እንታይ ኮይኑ? ኣብ ደማስ ውግእ ኮይኑ፣ ኣብ ሓጋዝ ውግእ ኮይኑ። ኣብ ደማስ ራብዓይቲ ክፍሊ? እወ። ኣብ ሓጋዝ ከኣ ካልኣይቲ ክፍሊ? ካልኣይቲ ክፍሊ። ሕጂ ከሳራ ኮይንወን ክልቲኤን። ክልቲኤን ኣይተዓወታን። እወ። ጽቡቕ። ሕጂ እቲ ወተሃደር ሕማቕ ኣትይዎ፣ ንሕና ከመይ ብጾትና ሞይቶም ኣይተዓወቱን፣ ወንሕና ኣብዚ በዚ ነዕርፍ፣ ኢትዮጵያ ዕረፍቲ ትወስድ፣ ካብዚ ተዓንዲቐ ንያው ትኸይድ ኢሉ እቲ ወተሃደር ጅጅ ኢሎም እቶም ተጋደልቲ። ሕማቕ ተሰሚዕዎ በቲ ብደማስን ኣብ ሓጋዝን ዘጋጠመ። ሕጂ እንታይ ገይሩ ዓብደላ እድሪስ? ማዕረከት ናይ ገለብ ወሲኑ። ስርሒት ኣብ ገለብ ክግበር ኣለዎ ኢሉ። እወ፣ ክፍጸም ኣለዎ ተባሂሉ። ሽዑ ኣብ ማይ ኡለ ተኣኪብና፣ ሕጂ ሰብ ሎሚ ኣይርከቡ፣ እቶም ሽዑ ዝነበሩ ኣይርከቡ፣ ኣይርከቡ። በዓል ዓብዱ ከሸዋይ፣ በዓል ዑስማን ሱሪ፣ በዓል ኣደም ጆን፣ በዓል መሓመድ ኣስመራ፣ ሰብ ደሃዮም ደሃያ። ኣብ ማይ ኡለ ተኣኪብና፣ ኣብኡ ውዒልና ከለና፣ ዑስማን ሱሪ ሓፍቱ ኣብ ሳልሳይቲ ክፍሊ ነይራ። ሓፍቱ? ሓፍቱ። ሳልሰይቲ ክፍሊ? ጅምዓ ትበሃል ኣይነበረትን? ጅምዓ ዑመር። ሓፍታ፣ እዚ ጽናሕ። ጅምዓ ከይኮነት እታ ካልኣይቲ። ራሕማ። ሓፍቱ እያ። ኣብ ሳልሳይቲ ክፍሊ ነይራ። ንዑስማን ሱሪ ሓፍቱ እያ? ንዕማ ሓፍቱ እያ ንዑስማን ሱሪ። እዋ፣ ሕራይ። ኣብ ማይ ኡለ ተኣኪብና ውዒልና ከለና፣ መሓመድ ዓብዱ መራሒ ናይ ቅያዳ ኣልዓማ ዝነበረ፣ መራሒ ናይ ታልታ ነይሩ። ኣብ ድሕሪ ዓብደልከሪም፣ እወ። ድሕሪ ዓብደልከሪም ኣሲሮም ኣውሪዶም። እወ። ኣሲሮም፣ እወ። ብሰበብ ኣምጺኦም መን ዓብደልከሪም። እወ፣ ደሓን፣ እወ። መሓመድ ዓብዱ ሽዑ እዮም ኣሲሮም ወሲዶም መሓመድ ዓብዱ ሓላፍነት ንሱ ሒዝዎ ናይታ። ሕጂ ኣብኡ ማይ ኡለ ውዒልና ከለና። መሓመድ ዓብዱ መጺኡኩም። ራሕማ ጅምዕን ራሕማ። ጅምዓ እወ። ምስ መሓመድ ዓብዱ ጉጅለ ናይ ርኣሳ ሒዞም ካብ ከበሳ ወሪዶም ብኡ መጺኦምና። ኣዋልድ ተጋደልቲ። ማይ ኡለ ምሳና ውዒሎም። ኣዋልድ ተጋደልቲ። እወ። ንመጀመርያ ግዜ ትርእዩ ኣለኹም። መጀመርያ። ንሕና ዛቱ ኣዋልድ ይዋግኣ ኣለዋ ይብሉና ነይሮም እምበር፣ ርኢና ሽዑ መዓልቲ ርኢናዮም ኣብ ማይ ኡለ ብሓንሳብ ኮይኖም ንሱን ሓፍቱን ብሓንሳብ ውዒሎም። ዑስማን ሱሪ። ሰማን ወጺእኺ ኣነ ዘይኣክል ይብላ። ዑስማን ሱሪ ሸይጣን እቲ ማካ ዝኸልኡ እምኒ ክድርብዩ ሓንቲ ኣይኮነን ንዑስማን ሱሪ። ሱርያ ኩልየ ልሓርብየ ዝወጸ እዩ። ኣነ ኣይኣክልን፣ ንሱኸ ንምንታይ? ኣብ ናይ ሶርያ ናይ ወታደራዊ ታዕሊም እንታይ ሽሙ ዝገበረ እዩ። ንሶም ክልተ ንሶም እዮም፣ ኣብቲ ስድራ ክልተ ንሶም እዮም። ሕጂ ደሓን ደሓን ተባሂሎም ኣብኡ ንስሓ ውዒልና፣ ምሸት ምስ ኮነ ንሱ ንበረ ሶዳን ገጾም ይሓልፉ ነይሮም ምስ ኣሕመድ ዓብዱ። ንሕና ተዓጢቕና፣ ተዓጣቕ ተባሂሉ የላ። ተዓጢቕና ነቲ ዓንካር ክሳብ ቆረብ ናይ ኣምባ ናይ ምድሪ መንሳዕ ከይድና። ማይ ኣሉ ኣብኡ በጺሕና፣ ውዒልና፣ ውዒልና ንዓቢ። ናበይ ምዃንኩም ዕላማኹም ትፈልጡ ዲኹም? ንሕና ኣይንፈልጥን። ኣብኡ ውዒልና ምሸት ሰዓት 4 ኸውን ተኣኪብና፣ ኩሎም ምስ ተኣከቡ፣ ሓደ ጸሉል ነይሩ፣ ሓምድ ዝበሃል መንስዓይ፣ ኣብ ሼክ ኣትሒዝዎ ከይዱ ነይሩ፣ ዓብዲ ከሸዋይ። ክፍውሱ ንሼክ ሂብዎ ነይሩ። ተጋዳላይ ድዩ? ተጋዳላይ። ተጣሊሉ። እሞ ሓኪም ንሼክ ኣረኪብዎ እቲ ዓብዱ ከሸዋይ? ዓብዱ ከሸዋይ ንሼክ ኣረኪብዎ። ሕጂ ደርወሽ ደርዊሹ። ወደይ ጥሕዩ ሳዕ ኮይኑ ኣምስኡ ኢሉ ኣብቲ ዝወዓልናዮ ቦታ ቀረባ እዩ። መጺኡ ዓብዱ ከሸዋይ ርእይዎ። ሓሚድ መጻካ ኢለ። ዮም መካ ግኒጊስቱ፣ ሓጅ ግኒጊስቱ። ሎሚ ክንሕጅጅ ክንከይድ ኢና መካ። ኢና። ወይ ብጻዕና ትኸውን ወይ ብጋዝ ሓዲግካና ትኸይድ ተጻሊለ ኢልካ ከየዋረድካና ኢልዎ። ተሳሒቖም ኣብ ስሓቕ ኣርፊድና፣ ንሕና እዚ ሓጅ እዚ እንታይ ሓጅ ንብል? ገለ ሓሲቡ ኣሎ፣ ገለ ኣሎ፣ ሎሚስ ደሓን ኣይኮነን፣ ገለ ኣሎ ይብለኒ ወልደ ስብሓቱ። እወ። ገለ ኣሎ ሎሚ። ንሕና ኣይፈለጥናን እምበር። ዓብዱ ከሸያ ሕጂ ናይ ፈዳይን እዚ ሓቂ? ፈዳይን እዩ። እወ። ፈዳይን እዩ። ተንሲና ካብኡ ምሸት ምስ ኮነ ዓቀብ ነቲ ጎቦ ሒዝና ኣምባ። ጠብ! ውግእ ንኸይድ ከም ዘለና ገለብ ምስ በጻሕና፣ እዛ ገርበት ሕጂ ከተማ ገይሮማ ዘለዉ፣ ናብኣ ኣርተክስ ተባሂሉ፣ ኣብኡ ኣርተክስ ወይ ኣብኡ ኣዕሪፍኩም። ሕጂ ንሕና ብረት የብልናን፣ ጥራይ ኢድና እዩ። 12 ንኸውን። ስለምንታይ? ብረት ኣይነበረን? ብረት ኣይነበረን። ሕራይ። ከመይ ጌርኩም ኢኹም ክትዋግኡ? ወዘተ ወፂዕና፣ ኩሉ ሓደ፣ ኩሉ ጋንታ እንታይ ገይሩ፣ ሓላፊያ እንታይ ገይሩ፣ እንታይ ገይሩ፣ ንዓና መቒሎምና ኣብተን ሓይሊታት። ነቶም 12። ኣወ፣ ወዚዖምና። ወዚዖምና፣ ፍዳይን መሓመድ ኣስመራ ይመርሖ። እቲ ቀንዲ መራሒ ናቶም ዓብዱ ከሸዋ። ዓብዱ ከሸዋ እዩ። እወ፣ ምክትል ናቱ መሓመድ ኣስመራ እዩ። መሓመድ ኣስመራ እቲ ህጁም ዝኣቱ ተመዲቡ። ሕጂ ዓፈ ዓፈት በሃሎ ተሰማምዑ። ሰላም ሰላም በሃሉ። ሰላም በሉ፣ ነንሕድሕድኩም ሰላም በሉ። እንታይ ማለት እያ እዚኣ? ሳልሕ ጅሙ ዝበሃል ነይሩ። ሳልሕ ጅሙ ዝበሃል ኣብኣ መይቱ ድሓር። ያ ሸባብ፣ ኣይዋ። ኸላስ፣ መካ ባፂሕና ሕጂ ሰላም በሉ ነንሕድሕድኩም። ልብኹም ናጻ ገይርኩም ሰላም በሉ። ነንሕድሕድኩም ሰላም በሉ። ሞት ከጋጥም ይኽእል እዩ። ስለዚስ ይቕረ ይቕረ ተባሃሉ። ኣይዋ፣ ተዓፈው፣ ሰላም በሉ። ኩሉ ድዩ? ሰማሕ ሰማሕ ተባሂልና፣ እንታይ ኣለና በልና፣ ማይ ገለብ መፀ። ገለብ እምኒ እያ ከምዚ ኢላ ትጥፋእ ደኣ። ሕጂ ብዛ መኪና ክኸይድ ከለኹ ኣብኣ ደቅስ ነይረ፣ ኣብታ ትሕቲኣ ትቕምጣ። ኣብቲ ታሕታይ ገለብ ዘላ ድያ? እቲ ገለብ፣ እቲ ከተማ ታሕቲ እዩ፣ ታሕቲ። ንሳ ኣብ ጻግዒ ኣላ፣ ባላዕ ከምዚኣ ኢላ ኮፍ ኢላ። ጽርግያ ከምዚኣ ኢላ፣ ጥውይ ኢላ ከምዚኣ ኢላ ትመጻ። ወለት ሓጸይ ትበሃል ንሳ ድያ? ወለት ሓጸይ፣ ካብ ወለት ሓጸይ ኣብቲ ጻግዒ። ንጸጋም ወገን ዘላ። ዓቢ ሩባ ኣብኡ ጻግዒ ኣላ። ብራ፣ እወ። መረውቕ እያ። እወ። ከምዚኣ ኢላ መጺኣ፣ ምስቲ በለስ ተጸጊዓ ከምዚኣ ኢላ ወጺኣ ትኣቱ ናብኡ። መንደቕ ገይሮም፣ ነዃላት ገይሮም ሰሪሖም ነይሮም። እቶም ኣብኡ ዘለዉ ወታደራት? እወ። ኮማንድስ ኣለዉ፣ ጦር ሰራዊት ኣለዉ። መራሒ ናብኣ ዝነበረ ከ ኣብዚ ምሳና ጸርባባሕ ዝብል ዝነበረ ሶማሊ። መሓመድ ሶማሊ። እወ። ኣዋ፣ መጺእና፣ የለ ተባሂሉ ኣትዮም። ቀድም ዝሃጅም መሓመድ ኣስመራ እዩ፣ ሒዙ፣ ከይዱ፣ ጠዋሊ ህጁም ኣትዩ፣ ነቲ ዋርድያ። ኣቢሉ ኣብ ከሸዋት። ንስኻ ምስ መን ተወዚዕካ? ቅድሚ እንታይ ምጅማራ? ንስኻ ምስ መን ተወዚዕካ? ኣበይ በጺሕካ? 12 ሰባት ብረት ዘይነበረ ነይርኩም? ምስ ዑስማን ሱሪ። ምስ ዑስማን ሱሪ። እወ። ወገን ነጆ ቦቲ ጻድፊ ኮይና ኣነ። ተጻድፊ እቲ ጎልጎል። ብዘይ ብረት እንታይ ኢኻ ክትገብር? ኩልና ከምኡ ኢና፣ ካብኡ ክንወስድ። ዓብደላ ካበና ብረትኩም ካብኦም እዮም ኢለን። ቀቲልኩም ካብ እዛ ኮማንዶ ስጁን ኮይኑ ብረትኩም ካብ ገለብ ኢለን፣ ካብ ገለብ ትወስዱ። እወ። በስ፣ ሕነ በሊል ስላሕ ለምና ኢለና። ነገርና ይቀደም። ኣብቲ ጎልጎል ምስ ተኣከብና። ኦኬ፣ ሕራይ። ትሽዓተ ንኸውን። ዓብዱ ከሸዋይ ነቲ ዋርድያ? ዓብዱ ከሸዋይ ነቲ ዋርድያ ጣግ ኣቢሉ። ሕጂ ጣግ ኣቢሉ፣ ሓጠር ብዙሕ፣ ጭካነ ብዙሕ ክፉእ እዩ። ጣግ ኣቢሉ ውሽጢ ኣትዩ። ዘሊሉ ኣትዩ። ሕጂ ከምዚ እያ ዘላ እታ ጎቦ። ንኽተጥቅዓ ኣዝያ ኣሸጋሪት እያ። እንታይ ገይሮምላ ዘለዉ? መንደቕ እያ። ሕጂ በዚ ዑስማን ሱሪ ኣሎ። በዚ ብላዕሊ በቲ ሓጺር መንገዲ እቶም ፍዳኢን ኣለዉ። ናይ በዓል ዓብዱ ከሸዋይ ኣለዉ። በዚ፣ እዚ ምን ሓምራይ ድሓር ዊና ጥቃዕ ቁርደት ተታሒዙ ሽሙ ጠፊእኒ። ኣብ ሰላም? ነይሩ። ኣብ ሰላም? ኣብ ሰላም? ላ፣ ላ፣ ላ። ጠፊእና። ደሓን ከዝክሮ ኢና። እሱ ነይሩ ተማቂልና ነይርና። ሕጂ ዝሓፍ ገይርና፣ ጣውርዛይጃ ዝሓፍ ገይርና ኣብታ ማንዳክ ከይን። ዝሓፍ ገይርና ደይብና፣ ካብቲ ወልወል ደይብና ኣብታ ማንዳቅ መፂና፣ ኣብቲ ማንዳቅ ኣታታው ኢልና። ሕጂ ሞተር የብልናን፣ በላንሲስ የብልናን። ብረታትኩም ወላ ሓንቲ? 10 ወብሬኑ ኣብ 10 እዩ። ተትርት ንሶም ነቲ ብሬን ምስቲ ምድሪ ነዃል ገይሮምሉ፣ ንሕና ክንደይ ጥይት ከም ዝደርበካ ይቁጸር ድኻ። ክንደይ ደርቢኻ? 10 ሰብ ቀቲልካ ተትኸውን፣ እዚ ኩሉ ምንታይ ውግእ ሓዲሩ ትበሃል። ብዙሕ ጥይት ዝደርበየ ጀባን እዩ፣ ፈራይ። እተን ዝደርበኻየን ርኢኻ ሓንቲ ንሰብኣይ ክትኸውን ኣለዋ። ንሶም ሽዑ ይውክዕዮም ኢልና። ከምዚኣ ገይሮም። ንሕና ሕጂ ርእስና ኣብዚ ብረት ብልዕሌና ይሓልፍ። ማይ ኮይኑ። ያዕኒ ሰዓት 9 ምሸት። ገለ ኸውን ጀሚርና መለይ። ሰዓት 3 ጸኒሕና። ሕጂ እቶም ፍዳኢን ንተዓወትና ነይርና። መሓመድ ኣስመራ ምስ ደየበ፣ ህጁም ኢሉ ምስ ደየበ ላዕሊ፣ በዚ ድሕሪት በዚ ጎኒ ሃሪሞሞ። ንመሓመድ ኣስመራ። ክልተ እግሩ፣ ክልተ እዚ ሰለፉ ክልቲኡ ሓረጥም ኮይኑ ወዲቑ። ንሱ ምስ ወደቀ፣ እቶም ፍዳኢን ክኣትዉ ኣይከኣሉን። ኣና ተባብ ክነብል ሰዓት 3 ምስ ኮነ፣ ዑስማን ሱሪ ተንሲኡ፣ ጠጠው በሉ ኣይትህጀሙ ኢሉ፣ ቡምባ ሃቡ፣ ቡምባ ሃቡ ኢሉ፣ ቡምባ ባና ኣርዩ፣ ይድርቢ፣ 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 20 ዝኸውን ቡምባ ደርቢ። ተወዲኡ ቡምባ ደኦም እዩ። እቲ በዓል ብሬን ሓንቲ ኣላቶ፣ እቲ ምክትል ናቱ በዓል ኣብ 10 ንዕኡ ድሃይ ዝገብር ከኣ ሓንቲ ኣላቶ፣ ክልተ ቡምባ እየን ዘለዎ። ተሪፈን። ዳርጋ 20 ዝኾነ ኣሪበን ኩለን ደርቢወን። ሰልም ያ ማሕሙድ ይብሉና። እንቱም ሰልሙ። ኣና ኣይስልም እዩ። ንሓውድ እንተ ንስኹም ሰልሙ ኢለኩም ኣሎ። ንስኹም ሰልሙ። ኣና ኣይስልም እዩ። ዳርጋ 70 ዝኾነ መይቶም። ቁሩብ ተሪፎሞ፣ ኣርባዕተ ሓሙሽተ ተሪፎሞ ኣብኡ። ካብቶም ናይ ኢትዮጵያ? ኣዮ። ሕጂ መዓስ መየጥና ንሕና? በዓል መሓመድ ኣስመራ፣ በዓል ዓብዱ ከሸዋይ፣ ደቂ ብጋር ስዑ ተሃድሞ። መሓመድ ኣስመራ ተወጊኡ። ዑስማን ሱሪ ተመሊሱ፣ ይንዓል ኣቡሃ ድንያ ብዓደል ኢሉ ድሕሪ እዚኣቶም እንታይ ዓለም ድሕሪ እዚኦምሲ? ዓለም ድሕሪ እዚኦምሲ? እንታይ ክትኮን ኣለዎ? እንታይ ክትኮን ኣለዎ? ተመሊሱ ነቲ ብሬን እንግሊዝ ወሲዱ፣ ደይቡ፣ ኣብቲ ነፋል መጺኡ። በቲ ንሶም ዝትኩስዎ ዘሎ። ኣብቲ ነፋል ከምዚኣ ገይሩ ክትኩስ ምስ በለ ግምጥል ኣቢሎም። ምስ ብሬኑ ሸተት እናበለ ናባና ወሪዱ። ዑስማን ሱሪ እዚ? ኣይ። ሓዋ ንዕማ። ራሕማ ሓዋ። ባት ወላሂ ተይሕዝነካ እንተ ሪኢኻዮ። ሸተተተተተተተተተተ እናበለ ወሪዱ። መን ይቕረባ እዚኣ ጉድጓድ እዚኣ? እዚ በዓል ብሬን እዚ ኣብዩ፣ እዚ ሳልሕ ጅሞ ዝብለካ ዘለኹ ተዓፋፉ ዝብል ዝነበረ ወፂኡ ናብቲ መንደቕ ከይዱ ዘይሩ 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 በዚኣ ብዝኸውን ቡምባ ኣውሪድኒ። ነቲ በዓል ብሬን። ነቲ በዓል ብሬን። ንሱ ሱቕ ኢሉ ወግዜ ግዜ ከይዱ። እቲ ተቐቲሉ፣ እቲ በዓል ብሬን። ተቐቲሉ። ንዑ በሉ ኣስሓብ። ሕጂ ምስ ተባህለ ዕስማን ስሁል ተሰዊኡ፣ ዓብዱ ኮሻይ ተሰዊኡ። ትሽዓተ ተሰዊኦም። ትሽዓተ ብረት ዘይብሎም ነይርና ኣብኡ። ካብቶም ብረት ዘይብሎም ሓደ ተሰዊኡ። ሸሞንተ ውጉኣት ኮይኖም ትሽዓተ ተሰዊኦም። እቶም ተሰዊኦም እቶም ቀንዲ ናይታ ክፍሊ። ሕጂ ተንሲኦም ሓሪቆም ብለካ፣ እዚ ዕስማን ሱሪ፣ እዚ ሳልሕ ቀድዋ፣ እዚ ጥራይ እዩ ዝብል። ዕወታም ኣለኩም፣ ኣብሽሩ። ኣብሽሩ፣ ዕወታም ኣለኩም፣ ሸባብ ኤሪትርያ ትልየ ይኮን ኢሉ። ኣደቕ ይብል። ተዓዊትና ኣለና። ሸነብ ኣለዎ ከምዚ። ከይድ ናብቲ መንደቕ ወፂኡ ደው ኢሉ። ዝትኩሰ ሲኢኑ፣ ቡምባ የድሊ ገለ። ወዲኡ። ወዲኡ። خلاص انسحاب، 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 ሳልሕ ኣንስሒቡ። እዚ ሳልሕ ኣንስሒብና ኣብቲ ጎልጎል ምስ በጻሕና ወርሒ እዩ። 14 እዩ ወርሒ። እወ፣ እወ። ኣብታ ጎልጎል ሃሪሞሞ በዚኣ። ሳልሕ ድሙ። ንሳልሕ ድሙ። ኣብኣ ወዲቑ። እዚኦም ዝበዝሑ እንስሓብ ክንገብር ከለና እቲ በረኻ ከምዚኣ ኣብታ ቀድሚኦም እዮም ከምዚኣ። ነዚኣ ክሳብ ንውድእ ጣግ ሓደ፣ ጣግ ሓደ፣ ጣግ ሓደ፣ እቶም ተወግኡ ኣብኣ ተወጊኦም። ብምድሪ ወዲኹ። ወፂና ከይድና ገዲም። ብረታት ናይ ኢትዮጵያ፣ ብረት ናይ ኢትዮጵያ እንታይ ነይሩ ሽዑ? ካብቲ ናትኩምሲ ኣቡ ተማንያ። ክሳዕ ክንደይ ምዕቡል እዩ? ሕጂ ኣቡ ተማንያ፣ በለንሲስ ገለ ትብል ኣለኻ። እቲ ብረት ናቶም ስጋዕ ክንደይ እዩ ካብ ናትኩም ፍሉይ? ካርቱም፣ ንዓና ፍሉይ ቺኪ ነይራትና። ቺኪ ተዓና 10። ቺኪ 10 ትእትወላ። 10 ትለጉም። ስጋ ትውድእ ትሃርም፣ ብሓንቲ እያ ትሃርም፣ ግን እቲ ጠዋሊ ሒዝካ ኢኻ ትሃርም። ሓንቲ ስቴን እስራኤል እዩ ነይርና። ስቴን፣ ሓንቲ ስቴን እስራኤል ነይርና። ናይ እስራኤል ኸኣ ንስኻ ኣብዚኣ ትትኩስ፣ እቶም ብጮትካ ኩሎም ረብሻ የእትዎም። በየን ይመጽኡ ኣሎ ኣይፈልጡን እዩ። እወ። ጽንዓቱ ረባሺ። በየን ኣሎ ኣይፍለጥን እዩ። ረብሻ እዩ። ስቴን ሓንቲ፣ ብሬን እንግሊዚ፣ ብሬን ቺክ ኣሎና። ዝማዕበለ ናትኩም እዚ እዩ። ዝማዕበለ ናትና እዚ። ናይ ኢትዮጵያ ኸ? ወፍራ ፈረንስ ነይርዎም፣ ድምፂ የብሉም። ኣብ ድምፂ ሓንቲ ኣየፍርሃካን። ጠሚተ ኣይቅተለካ እምበር፣ ካብ ድምፂ ሓንቲ ኣይፍርሽ፣ ህሽ ይብል። ፈረንሳ ሓድሽ ነይርዎ። 30 ዝዝርጉ ነይርዎ። እሽተወጋን፣ እወ። ነዚ፣ እዚ ሰኖባል ነይርና፣ ሰኖባል ኣብ 30። ሰኖባል 50 ጌርዳ እዩ። ካብ ቀረባ መጺእካ ኢኻ ትቀትል እሞ ካብ ርሑቕ ካብ ርሑቕ ኣይቀትለልካን እዩ። ቀሪብካ ግን ኩስትር ተብል። ዋንኡ ቅድሚት እዩ፣ ብርኩታ እዩ። ምዕቡል ስራሕና ንሱ እዩ። ኣረ ስሒብና ከይድና፣ ትሽዓተ ውጉኣት፣ ትሽዓተ ምዉታት ኮይንና ተመሊስና። ኣዝዩ ከቢድ እዩ ነቲ ክፍሊ። ኣዝዩ ከቢድ ክሳራ እዩ ንሓምሸይቲ ክፍሊ። ቅዳይቱ ዝበነ ዜና መፂእና። ናበይ ገጽኩም ከይድኩም ደሓር? ካብ ሕጂ ናበይ ቀጺልኩም? ወፂእና ንገለብ፣ በቲ ኣምባ ጌርና ሩሕ ወሪድና፣ እዞም 21 ዝሞትሉ። ንምሕላብ፣ ንሰሜን፣ ንምብራቕ ገጽኩም ከይድኩም? ኣብ ኣይባባ ትወርድ ታሕቲ። እወ፣ ንገለብ ምሕላብ። ምሕላብ። እወ። ምሕላብ ኣይኮነን። ንምሕላብ ንየማን ገዲፍኩማ? ምሕላብ የማን ገዲፈቶ። ወሪድኩም ንቁሩሕ? ገለብ፣ ገለብ ሪኢኻ? እወ። ኣምባ ይበሃል ገለብ ብድሕሪት እቲ ዓቢ ጎቦ። ሰሜን ዘሎ፣ ሰሜን ካብኡ ዘሎ እምባ። ወይ ኣብዚ ሳሕል እናረኣየ ኣሎ እቲ መንገዲ ዓቢ። እወ። ሓደ ንሱ እዩ፣ ሓደ ከዓ ብገለብ፣ ብምሕላብ። ሕጂ ንስኹም በየን ኣንሳሒብኩም? እቲ ማእኸል በለስ ይኩን። እወ፣ በየን ኣንሳሒብኩም? ኣና በዛ ኣንሳሒብና፣ በቲ ዝመጣእና ኣንሳሒብና። ኦኬ፣ ጽቡቕ። ናበይ ወዲእኩም ሕጂ? መጨረሻ ድሕሪ ጉዕዞ? መፂና ኣብቲ ማይ ታሕቲ። እወ። እቲ ማይ ታሕቲ ዝተኣከብናሉ ውግእ ክንከይድ ናብኡ ተኣኪብና። ርኢና፣ ዝሞተ ርኢና፣ ዘሎ ርኢና፣ ርኢና፣ ድሕሪኣ ተኣካኪብና ወፂና ካብቲ ቦታ። ሰውራ፣ ሕጂ ዓሚ ሓሰን፣ ሰውራ ኤርትራ ኣብዚ ግዜ እዚ ሲ እቲ ዓቕሙ ዳርጋ 7 ዓመት ገይሩ ኣሎ። 61 ጀሚሩ፣ 68 ኢና ንዛረብ ዘለና። እቲ ናይ ምውጋእ ዓቕሚ ወይ ድማ እቲ ብረታት ግን ምስ ኢትዮጵያ ዝወዳደር ኣይነበረን። ምስ ኢትዮጵያ ኣይኮኑን፣ ምስ ንእሽተይ መዓስከር ኣይወዳደር፣ ግን ነፍሶም ይህቡ ነይሮም። ነፍሶም ይህቡ ነይሮም፣ ነፍሶም። ያኸ፣ እዚኣ ጎቦ ሪኢኻያ ቀንጻል ትበሃል። ካብ ፍግረት፣ ስግር ፍግረት ዘላ። ኣብ ሽዕብ፣ ንሽዕብ እዋ፣ እዋ። ካብ ዓይለት ኣብዚ ናይ ወርቂ ቦታ ኣለዋ ኣብቲ ላዕሊ። እዋ። እቶም ኣሜሪካን ኹዒቶም ኣብኣ፣ እታ ሄሊኮፕተር ካብኡ እያ ተወሲዳ። ኣብኣ ነይሩ። ውግእ ናብኣ ዝኾነ ህጁም ፍዳኢ ናቱ በዓል ሳሌታት ኣብኡ ነይሩ። ናይ ራብዓይቲ ክፍሊ። ናይ ራብዓይቲ ክፍሊ። እዋ። ህጁም ክገብሩ ከለዉ ካብ በዓል ሳሌታቶም ማርክ 40 ነይራ ምስኡ። ኣብ ዓሸራታ ማርክ 40። ከይተኮሰ ኣብቲ ዝትኩስ ዘሎ መጺኡ፣ ኣብቲ ጎቦ ወጺኡ። መንደቕ ሳትር ገይሩ ትኩስ ኣሎ፣ መጺእዎ። መጺኡ ነታ ብረት ናቱ ከምዚ ገይሩ ዓጊልዋ ላዕሊ። እቲ ብረቱ ምስ ተላዕለ ርእሱ ኣልዒሉ ኣብዚኣ ሂቡ። ነታ ብረት ስሒቡ ታሕቲ ደርብዩ። ድሕሪት ደርብዩ። ሳልሕ ጠጠው እዩ እዚ። ሳልሕ ጠጠው ናብ ብጾቱ ደርብዩ፣ ናብ በዓል ሓምድ ዝብኡ ደርብዩ። እታ ብረት ናይቲ ብረት ደርብይዎ። ደሚሮሞ ሞተዮ፣ ሰሊቦሞ። ነፍሲ እዩ ዝበሃል ዝነበረ። ነብስኻ ኢኻ ትውክፍ። በስ። እቲ ክትወስድ ክትገብር ሓይሊ ወይን ወይን። ኣብ 80 ኣለዎም። ብሬና ኣብ 80 እዩ ናቶም። ኣብ 80 ወይ 10፣ 10 እቲ ከም ድላዩ ይሃርም። 1000 ያርዳ ይሃርም። ኣብ ዓሸራ፣ እታ ሓያሊት ናና ኣብ ዓሸራ 1000 ያርዳ። ተማም ትጥምት፣ እዚ ተማም ትሕዘን ተኾንካ፣ ሓንቲ ትድርቢ ሰብኣይ ትቀትል። እዚ ስውርካ ቶክቶክ የለን። ሓንቲ ትድርቢ ሰብኣይ ትቀትል። እንድሕሪ ሰይድካ ጥይት ኣጥፊእካ። ርሑቕ ትድርቢ ንሳ ሓንቲ ኣብ ዓሸራ እያ። እዚ ውልቃዊ ጅግንነት ናይ በዓል ሳልሕ ጠጠው ከም ኣብነት ትጠቕሰለይ ዘለኻ። ማለትሲ ቀሊል ኣይኮነን እዩ፣ ከምዚ ጌርካ ንሓደ ናባኻ ትትኩስ ዘላ ብረት ምንጢልካ ክትወስዳ። ክንደይ ኣሎ፣ ክንደይ፣ ክንደይ፣ ክንደይ ኣሎ። ኤርትራውያን ካብ ተመሲሉ እኮ ኢትዮጵያ ብጀካ እግዚኣብሔር ሰብ ይትንክፋ በሃል ኣይነበረን ሽዑ። ንኣንጻር ኢትዮጵያ ደው ዝብል የለን። በስ፣ እንታይ ትብል ኣለኻ ንስኻ? ሰብ ይትንክፎ ይበሃል ኣይነበረን። ሰብ ካትራ እቲኻ ክትሃርም ጸወታ ኣይኮነን። እቲ ሰብ ዝሓለፈ ዋና ምስ ሰኣነ ስቕ ይብል እምበር፣ ጅግንነት ናይ ህዝቢ ኤሪትርያ እዩ። ንሶም ከምኡ እንተዘይገብሩ፣ እቲ ሰብ ኣብዞም ኣይበጽሐን ነይሩ። ተረዲእካ ኣሎ? ሓመድ ስዒድ ሸምሲ ርኤ ከመይ መይቱ? ነቲ መዓስከር ወዲእዎ ናይ ሽዕብ ባንዴራ ክሰቅል፣ ቀትሪ ምድሪ ባንዴራ። እንታይ ዓይነት ዝብእነት ደልዮም ካብዚ ንንየው? ናይ ሸምሲ ፍልይቲ እያ። ነታ ንሱ ዝእዝዛ ዝነበረ መዓስከር ሓራ ኣውጺእዋ፣ ንሱ ካብኣ ተሰዊኡ። ኣብኣ ተሰዊኡ። እቲ ባንዴራ ክሰቅል ተሓቢኡ፣ ሃዲሙ ዝወጸ ተሓቢኡ ዝነበረ ቀቲሉ። ኣብ ግንዳዕ ተሰቂሉ። ኣብ ባጽዕ ውዒሉ፣ ኣብ ካልኣይ መዓልቲ ካብ ግንዳዕ ኣምጺኦም እዩ። እቲ ዘይገበርዎ የብሎምን ኤርትራውያን። ንኢትዮጵያ ሲ ሓደ ሰብ ነይሩ። እዚ ዘረባኻስ እንታይ ዘኪርኒ? ሓይሊ መንግስትን ሓይሊ እግዚኣብሄርን ሓደ እዩ ይብል ነይሩ። ሓደ ካብቶም ዓበይቲ ደገፍቲ እዩ። ሕጂ ነዚ ሓይሊ መንግስትን ሓይሊ እግዚኣብሄርን ሓደ እዩ ዝብል ኣበሃህላ ወይ ትረኻሲ ኣንጻሩ ኢኹም ንስኹም ተቓሊስኩም። ካበይ ኣምጺእኩሞ? ካበይ ኣምጺእኩሞ? እዚኦም ኩሎም ንኹስታሮም እምበር ከመይ ጌርካ ትዕወት? ሽዑ ፍርዲ የለን፣ ማእሰርቲ የለን፣ ሓንቲ የለን። ኣብ ቅድሜኻ ንዓኻ እዛ መገድኻ ዝዓጹ ዝኾነ ኣልጊስካ ኢኻ ትኸይድ። እዚ ኩሉ ዕላማ እዩ ነይሩ፣ ግን ብኡ ኣይሰርሑን ጀብሃ። እዞም ጀብሃ ዝሃረምዎም ኣይስኣን እዩ፣ ዓቢ ስራሕ እዩ። ጸላኢ ዝነበሮም ኣብ መንጎ ሰብ ኮይኖም ሰብ ይቀትሉ ነይሮም። እዚኦም ሓሶት ኣይኮነን እዩ። ጸላኢ ኣብ ግራት፣ ጸላኢ ኣብ ከብቲ፣ ጸላኢ ኣብ ማይ ዝነበሮም ይምንቁሱ ነይሮም። ግን እቲ ቀንዲ መርገዝ እከለ እከለ ከይበልከ ነዛ ሓደ ጸላኢ ኢትዮጵያ ካብ ኤሪትርያ ኣውጺእካ ኤሪትራዊ እየ ዝብል ተኣኪቡ፣ ተኣኪቡ ዘተ ገይሩ ክፉእ ይነብር ነይሩ። ብከመይ መንገዲ ጽቡቕ ክነብር እዩ ተባሂሉ ምማሕደራ፣ ጥሩ ምማሕደራ ናይ ኤሪትርያ ክኮኖ። ብዛይካ እዚኣ ብኢትዮጵያ ኣይንምራሕን እምበር ካልእ ሕሳብ ኣይነበረን እየ ጀማዓ። ኣነ ሕጂ እቲ ደልየ ዘለኹ እንታይ እዩ? የቐንየልና። ናይ ብሓቂ ጽቡቕ መግለጺ፣ ጽቡቕ ኣገላልጻ። እዚ መድረኽ ናይ 60ታት ኣዝዩ ርሑቕ እዩ ካባና። ርሑቕ እዩ። ንዓና ርሑቕ እዩ፣ ብፍልጠት ርሑቕ እዩ። ወላ ብግዜ እኳ ርሑቕ እንተዘይኮነ፣ ግን ብፍልጠት፣ ብደቂቕ ፍልጠት ከምዚ ንስኻ ተዕልለና ዘለኻ ኸኣ ብፍላይ። ምኽንያቱ ከምዚ ሸፈፍ ኢልካ እንተሓሊፍካዮ፣ ኣብኡ ዝነበረ ሓይሊ፣ ኣብኡ ዝነበረ ጽባቐ፣ ኣብኡ ዝነበረ እቲ ቁም ነገር፣ ብዙሕ ነገር ክተርፈና ይኽእል እዩ። ሕጂ ኣነ እቲ ትብዓት ናትኩም ብዕድመ ንኣሽቱ፣ ብዕድመ ንኣሽቱ ኢኹም፣ ብሓሳብ ዓበይቲ ኢኹም፣ እቲ ናይ ሽዑ ወለዶ። ሕጂ ንስኹም ትኣኽሉ፣ እዚ ዝኣክል እሞ ኸዓ ኢትዮጵያ ብሓደ ወገን ኣሜሪካ፣ ብሓደ ወገን እስራኤል ትሕግዛ ሃገር፣ ኣንጻራ ደው ኢልኩም ንህይወትኩም ንኽትቀትሉ ጥራሕ ዘይኮነስ፣ ወላ ንነብስኹም እውን ክትቅተሉ ከተወፍዩ እቲ ትብዓት ካበይ ረኺብኩሞ? ኣነ እዚኣ ሕጂ ናትካን ናይ ወለዶኻንሲ ካበይ እዩ መጺኡ እቲ ትብዓት እቲ? እግዚኣብሔር ይብልና። ከመይ? እግዚኣብሔር ይብልና። እግዚኣብሔር ዝብል እዚ ክራፋት እዩ፣ ሓፈሻዊ ርእይቶ እዩ፣ ኣይጠቅም እዩ ይብሉኻ። ንሕና ንሶም እንገራጭ። ኣነ ሕጂ ክሳብ ኣበይ ክነግረካ፣ ገጠርን ከተማን እዩ ነይሩ እቲ ህዝቢ። ኤርትራዊ ከበሳ፣ ወዲ ከበሳ ይኹን፣ ወዲ ቋለ ይኹን፣ ወዲ ከተማ ይኹን፣ ወዲ ረቢ ይኹን፣ ገጠር ዘሎ ህዝቢ እቲ ኤሪትርያ ዝበሃል ሰራሕተኛ፣ ማሕበር ሰራሕተኛ፣ ማሕበር ሰራሕተኛ ዝበሃል ብደሞዝ ዝሰርሕ ዝነበረ። ሸቃላይ። ሸቃላይ። ካልኣዩ ንሸቃላይ ቀረበ፣ ካልኣዩ መን ነይሩ? ተማሃራይ። ክልተ ድዮም? ሳልሳይ ወዲ ገጠር በዓል ከብቲ፣ ሓረስታይ። ሰለስተ እዚኦም። እዚ ሰለስተ እዚኦም ነዛ ዓዲ ሃይለን ኮራኩሩን ምስኡ ዝድረሩን እዞም ዘይድረሩ ካብኡ ዘይድረሩ ነዚኦም ኣልጊሶም ዓዲ ክምስርቱ ጥራይ እዮም እቲ ኣደብ ዝነበረ። ነብሶም ወፍዮም። ባኽ። እዞም እቶም ምሁራት ኢና ዝብሉ ኩሉ ግዜ እቲ ሽግር ካብኦም ይወፅእ። ናይ ወፃኢ ኢድ ዘምፅኡ ንሶም፣ ናይ ወፃኢ ምኽሪ ንሶም፣ ናይ ወፃኢ ርእዮም ባዕሎም ናይ ባይቶም ከይሰሩ ከምቲ ክገብሩ ንስኻ ዘይትኽእል እንተኾንካ ክትጠፍእ። ሃገረይ ኣብ ሃገር ትነብር ኣሎ። ሃገር እጃምካ ትህብ። እጃምካ ሂብካ ባዕልኻ ትሰርሖ እታ ሃገርካ። ሰሪሕካ ከምቲ ናይቶም ገይሮም ዘለዉ ከምኡ ትገብር እምበር መንጢልካ ትገብር። እዚኦም ሰለስተ እዮም ሰውራ ኤሪትርያ ዝነበሩ። ወዲ ከተማ ምስ መፀ ንሕና ገጠርን ከተማን ኢና። ምስ መፃና እንታይ ኢሎምና? ኣፍካኖ እዞም ኢላ ሱቅ መጠው። ደቂ ሹቕ መፂኦም ዶ? ኣይዋ፣ ደቂ ከተማ መፂኦም ክሃድሙ እዮም እዚኦም። መስተ እንተዘይሎም ክሃድሙ፣ ወላሂ ከምኡ ኢሎም። እቲ ብፃየይ ዝነበረ ንሕና ኣብ ሽግር መፂና ኢሉኒ። እንታይ ኮንካ? ካብ መግዛእቲ፣ ካብ እስትዕማር ወፂና እናበና ኣብ እስትዕማር ናይ ጓሶት ወሪድና። ትርኢ ኣለኻ ትሰምዕ ዘሎ ሓቁ እዩ ኢለ። ፈርቅ ጅغራፊ። ንሕና ኩሉ ምሳና ኣሎ ኢሎም። ስኽራ ምሳና ኣሎ፣ ከልማ ምሳና ኣሎ፣ ከተማ እዩ ዘሎ። ከተማ እዩ። ከተማ ወስኻን ህወ። ኣበሳ ኸይብ። እቲ ባህሊ፣ እቲ ፍልጠት፣ እቲ ወዲ ዓዲ፣ ወዲ መሬት፣ ወዲ ባህሊ፣ ወዲ ፍትሒ እዚኦም እዮም ኢለ። ከምኦም ከመይ ገይሩ ክብላና? ክሳብ ብግብሪ ከየርእየናዮ። ብግብሪ። ሽዑ ከ እንታይ ይእመን ነይሩ? ዝኾነ ይኹን ስራሕ ከይገበርካ ህዝቢ ኣይኣምነልካን። ኣብ ተግባር ከይረየ። ተግባር ጌርካ ፀንኩር ምስ ገበርካ ኩሉ ዕመር ሱሪ ሞተ፣ ሞተ ዕመር ሱሪ፣ እስማን ሱሪ፣ እስማን ሱሪ ሞተ ይኸው ማለ ኣስእሉኒ፣ ኣብሽር ኣብሽር እንደ ትብሉኒ ይብል ነይሩ እቲ ደራፋይ። ነዚ ኣብ ገለብ ዝተሰውአ ብጻይኩም ዕስማን ሱሪ፣ ዕስማን ሱሪ። እስማን ሱሪ ሞተ ማለ ኣስእሉኒ፣ ኣብሽር ኣብሽር እንደ ትብሉኒ ይብል ነይሩ። ንሱ ቆልዓ እዩ። ሕጂ ብግብሪ ንወልዳይ ተደርፈ ደርፊ ኣበይ ኣሎ? ንወልዳይ ካሕሳይ? እወ። እንታይ ዝብል ደርፊ ነይርዎ? ወልዳይ ጠፊእኒ፣ ኣነ ናይ ወልዳይ ጠፊእኒ። እታ ምስ ሰለመ ዝበልዋ ጠፊእኒ። ወልዳይ ካሕሳይ፣ ወልዳይ ካሕሳይ። ወዲር ፈታይ ዓልከ ኣባይ። መጀመርያ ፈታዊ ነይርካ፣ ሕጂ ኸኣ ጸላኢ። ሕጂ ኸኣ ጸላኢ። ከረን ይትካይድ እምበል ሓጋይ ይብልዎ ነይሩ። ከረምቲ ኣይትርገጥ ብዘጋ ሓጋይ ይብልዎ ነይሩ። እቶም ደረፍቲ ምኸዱ። ቅድም ከምጉስዎ ነይሮም ዶ? እኮ ደርፊ ኣይባህል፣ ካሕሳይ ዝበሃል መጺኡ፣ ከበሳ ወፂኡ ምስ ተባሃለ መዓት ደርፊ እዚ ትዛረበሉ። እቲ ህዝቢ ብግብሪ፣ ግብሪ ጌርካ ትመርሕ ምሳኻ እዩ። ግብሪ ኣይትገብር ምሳኻ ኣይኮነን። ካብ ከተማ እንታይ ኢሉ መፂኻ ብግብሪ ከምዚ ገይሩ ከይተባሃለ ኣይኣምኑልካን። ዝኾንከ ይኹን። ናይ ዓብደልከሪም ኣብ ላዕላይ ባርካ ዝደረፍሉ ደርፊ ኣላ። ዓብደልከሪም፣ ኣይዋ። ዓብደልከሪም፣ ዓብደልከሪም። ዓብደልከሪም ማታ ሰለፋሉ ሳትር የእምሩ ኣትካሮ 15 ኣትልብ ጣሪ ኢሉ። ድፋዕ ዘይፈልጥ ብደውስ 15 ቀቲሉ። ኣይ፣ ድፋዕ ይፈልጡ ጋሽ 15 ኣትል። ወክንደይ ጽንኩርና ኣሕሊፉ መትለካ። ለይቲ ተከርዲኑ ከሎ ወፂኡ ከይዱ። ዓብደልከሪም ይገሪቡ። ሸከነ ነይሩ፣ ወጠንየት ነይሩ፣ ኩሉ ነይሩ እያ። ሃገራውነት ነይርዎ። ኣይ። ጽቡቕ። ካብ ናይ ማይ ኡለ ካብ ሽዕብ ንሽዕብ ተመሊስኩም። ዳሕራይ ኩሉ ግዜ ናብ ሽዕብ ኢኹም ትምለሱ ነይርኩም። መብዛሕትኡ ግዜ ሓምሸይቲ ክፍሊ እቲ ናትኩም መበገሲ ናብኡ ትመጽእ፣ ካብዚ ናብኡ ትመጽእ። ናብኡ ኢኹም ትምለሱ። ሳሕል ታሕታይ ናብኡ ትመጽእ። ሕጂ ኢኻ ላዕሊ ትኸይድ። ድሕሪኡ ንመዓርኪ ንሰበር ተኣኪብኩም፣ ጌጋ ክልኣለይ። ኣብኡ ንሰበር መጺእና፣ ኣኼባ ሰላም ዘሎ ቦታ እዚ እዩ። እወ። ኣኼባታት ዝኾኖ ምስጢር ዘይውፅእ ሓደ መንገዲ ህዝቢ ኸላስ ኣብ ውሑስ ቦታ። ኣይዋ፣ እቲ በለድ ኣመን እዚ እዩ። ኦኬ፣ ስለዚ እታ ናይ ሰበር ከመይ እያ ነይራ? ካብ መጀመርያ እስከ ዕለና እታ መዓልቲ ናይቲ ኣኼባ። ኣኼባ እዚኣ ናይ ሰበር ወልዳይ ሰሊሙ ወሒሻ ኣብ ሱዳን ነይሩ ኣይመፀን። ዓብደላ ይመርሕ ነይሩ። ሕጂ ሮራ መንሳሕ ወፂእና ካብ ሽዕብ። ክረምቲ ማይ ይህርም ኣሎ። እንታይ ንግበር ተባሂሉ ጭንቂ ኮይኑ፣ ብረት የብልና፣ ከቢድ ብረት የብልና፣ ብረት የብልና፣ ገንዘብ የብልና፣ ክዳን የብልና። እንታይ ንግበር ተባሂሉ ገንዘብ ዝነበሮ ቀዳማይ ክፍሊን ካልኣይ ክፍሊ፣ ካልኣይ ክፍሊን ራብዓይ ክፍሊን እዮም ገንዘብ ዝነበሩ። ሳልሰይትን ሓምሸይትን ሽግር ነይርኩም። ሳልሰይትን ሓምሸይትን ሓንቲ የብልና። ሕጂ እንታይ ንግበር ተባሂሉ እቲ ካድር፣ እቲ ቅድሚት ዘሎ እቲ ካድር፣ እቲ ምሁር እሞ እቲ ዝንቀሳቐስ ጎስጓስ ገይሮም ኣኼባ ይኹን ተባሂሉ። ሕጂ ህውከት ምስ በዝሐ ስምረት እንተዘይኮነ ኣይንቃለስን መፅያ። ካብ መን ጀሚረ እዚኣ? ካብ ሓምሸይቲ ክፍሊ። ከበሳ ኣይንወፅእ ኣይንቃለስ። ወወፂእና መንእሰይ ኣጥፊእና ድሕሪት ክምለስ ኣይከውን ድዩ? ገሌና ኣብዚ ኮፍ ኢሉ ኣይከውን ድዩ? ኣብዚኣ ከለና እቶም ናይ ራብዓ ኣንጻርቲ ምርሕነት ትበሃለቱ ዝነበሩ ተሰማሚዖም ምስቶም ናይ ሓምሸይቲ ክፍሊ። እቶም ናይ ካልኣይቲ ክፍሊ ርእሲ ዘለዉ ተሰማሚዖም ራኸቡ። ናይ ራብዓይቲ ክፍሊ እቶም ዝኣትዉን ዝወፁን እቶም ደቂ እታ ዓዲ ከይኮኑ እቶም ካልኦት ምስኦም ዘሎ ኩሉ ተሰማሚዑ ይተኣከቡ እሞ ብሓደ ኮይና ተሓጋጊዝና ንቃለስ እምበር በዛ ኣይንቃለስን። ተፈላሊኻ? ነዛ ሜዳ ዕፅው ኣቢሎሞ። ሕጂ ኣብዚኣ ምስ መፀት ጀብሀት እስላሕ ኢሉ፣ ጀብሀት እስላሕ። ናይ ምእራም። እስላሕ ጀብሀት ተሕሪር ኤሪትርያ ኢሉ። ንሕና ኣይንፈልጦምን ሕጂ። መሪፆም ኣከለን፣ ኣከለን፣ ኣከለን። በዓል ኣብርሃም ተወልደ ካብኣ እዩ። መንጠቃ ታልታ እዮም፣ ሳልሰይቲ ክፍሊ እዮም። ኣብርሃም ተወልደ እዩ። ካብዛ ምስጢር እዚ ሓደ። በዓል ሓሙሽኔን ኣብ ዓደን ኣብ ነፋሪት ዝመተ ካብዛ ጉዳይ እዚኣቶም ጀብሀት እስላሕ። በዓል ዓብደልቃድር ረመዳን። ቅድሚ ኩሉን ዓብደልቃድር ረመዳን ኣሲሮም ካብ በርከ ከሰላ እትዮም። እዚ እዩ ዝገብር ዘሎ ኢሎም ዑስማን እዛዝ እውን ነይሩ ምስኡ። ኣሲሮም እሞ ኣትዮሞም እዮም። ኣሃ፣ ከምቱ ኣይዋ፣ ተማም ማዕቢላ እታ ጉዳይ። ሕጂ ምርሕነት ይመጻኩም ኣሎ። ምርሕነት ይመጻኩም ኣሎ፣ ተቐበሉ። ጅብሪል ሓበሬታ ናይ ዓብደልዓዚዝ መጺኡ። ንሓምሸይቲ ክፍሊ ሓድሽ መሪሕነት። ሓድሽ መሪሕነት፣ በቃ ሓድሽ መሪሕነት መጽእ ኣለዎ። خلاص اجتماعنا ሰበር፣ اجتماعنا ሰበር እዩ ተባሂሉ። ኣኼባና ኣብ ሰበር። ኣኼባና ሰበር እዩ። በዚ ኣቢልኩም ብሓንሳብ ኣቢልኩም ሰበር ቆጸራ ባዕሎም ሒዞም ተሰማሚዖም ኣብ ሰበር ኣኼባ ይኩን፣ ኣብ ሰበር ንተኣከብ። ኣብ ሰበር ከይተኣከቡ ከይበጻሕና ኣብቲ ሮረ ማንሳ ኣብ ዕዲ ዝተኣከብና ኢሳያስ ኣፈወርቂ ነይሩ ምሳና ሻንጥኡ ሒዙ። ሕጂ ኢልዎ እብራሂም ዓሊ ኑር ካብ ዒራቕ መጺኡ ብረት የብሉን ስቕ ኢሉ ኮለል ይብል። እዚ ኹን ኣይተባህለን። ኣብ ቆረት ተኣኪብና ኣኼባ ገይርና ንኢሳያስ ኣኪብና ያው ኢለና። መን እዩ ከምኡ ድብለኩም? ኢሳያስ? ዓብደላ። እወ። ንሕና ክዳን የብልና፣ ብልዒ የብልና። ስራሕ ንሰርሕ የሎና። እጃምና ዘሎ ከበሳ እዩ። ከበሳ ክንወጽእ ግን ሓንቲ የብልና። ሕጂ መፈውድ ስያሲ ናትና ቅያዳ ዓማ ፖለቲካዊ ሰውርያ ፖለቲካዊ ኮሚሽነር ሰላት ዝሓለፈቶ መጅልስ ኣልኣዕላ። ወፍድ ስያሲ ናትና ኢሳያስ ኣፈወርቂ እዩ። መጅልስ ኣልኣዕላ። ኣይዋ። እወ፣ ላዕለዋይ ባይቶ። እዚ ኢሳያስ እዩ። ሕጂ ኢሳያስ እናሃልከ ርኣዮም ባዕልኻ። ከምዚ ኢልና ከለና ከበሳ ነውጻእ እንተበልና ንውጻእ። ኣይከውን እንተበልከ ርእይቶኻ ሃቦም ባዕልኻ ኢልዎ ደው ኢሉ። ዓብደላ እድሪስ ንኢሳያስ። ኢሳያስ ሕጂ ሓድሽ ፖለቲካዊ ኮሚሽነር እዩ። እወ፣ ናይ ፖለቲካዊ ጉዳይ ኢሳያስ ተማኺሮም ድዮም ካብ ቻይና መጹ መሓመድ ንሱ ኣብ መንጠቃ እቶም እወ። ቻይና ዝመጹ ኩሎም እታ ስራሕ ሓንቲ ሒዞም ነይሩ። እወ። ኸላስ ኢሉ እሞ ኣነ ርእይቶ ናተይ እንተኾይኑ ወሪኡ ኩሉ ምሳይ ኣሎ ሳምዕ ነይረ ኢሉ። እዚ ሓምሻይቲ ክፍሊ ሞት እምበር ዝቐሰመቶ የብላን ኢሉ። ንሳ ጥራያ ትዋጋእ ነይራ ኢሉ። ኩሎም ሕጂ ኣብዚኣ ዘለዉ እቶም ሓምሻይ ክፍሊ እዚ ግዜ እዚ ዘሕለፉ ተሰዊኦም ይኾኑ እምበር ኣለዉ ኣይመስለኒ። ሕጂ እንድሕሪ ከምዚ ኮይኑ ኣነ ርእይቶ ናተይ ኢልዎ። ብዘይካ ክዳን፣ ብዘይካ ብረት፣ ዓቢ ብረት ዘይብልና ከበሳ ክንወጽእ ፋይዳ የብሉን። መንእሰይ ከነጥፍእ እምበር ክንዕወት ኣይመስለንን። እሞ እንታይ ንግበር? ንግበር እወ፣ ንዓንሰባ ንውረድ ኢሉ። ዓንሰባ ወሪድና እዞም ምሁራት ካብ ወጻኢ ካብ ወተሃደርና ተማሂሮም ዝወጹ ዝባጥ ዘለዉ ይዝወዝዑ ኣብዚኦም ይማቐሉ ኢሉ። ኣብተን ጋንታታት፣ ኣብተን መሳርዕ። ጋንታታት ይማቐሉ። 3 ወርሒ ዝኸውን ትምህርቲ ይውሰድ ኢሉ። ታዕሊም። 3 ወርሒ ዝኸውን ትምህርቲ ወሲድና ሓገዝ ንድሊ። ብረት፣ ቀለብ፣ ፈውሲ ደሊና ተዓጢቕና ንውጻእ ከበሳ እምበር ከምዚ ከሎና ከመይ ጌርና ንወጽእ? እዚ ኣስያጅ ወላሂ ሎሚ እንተኸይደ ኣብ መንበር እብሎ። ኣብ ቆረት እያ እዚኣ፣ ኣብ ቆረት እያ እዚኣ። እወ። ሳምዑ ኣለኩም ኢሉ፣ እወ። ተንሲኦም ሓቁ ኣስያጅ ኢሎሞ፣ ክዳን የብልና፣ ጨርቂ ሒዝና፣ ብጀዲድ ኣሲርና፣ ጥይት ከመይ ጌርና? ከመይ ጌርና ኢና ክንዋጋእ? እወ፣ ብረትና ካብ ሸይጠል ተወሲዱ፣ ሓንቲ የብልናን፣ በላንሲ ዘይብልና ከመይ ጌርና ሞተር ዘይብልና ንዋጋእ? በሉ፣ እዚ ኣስያስ ዝበለ ክንገብር ኢና፣ ዓንሰባ ክንወርድ ኢና፣ ክንማቐል ኢና። እሞ ኮሚተ ኣውፂእና ኣብቶም ክፍሊታት ክንከይድ ኢና። ኣብቶም ክፍሊታት ከይድና ኣብ ቀዳመይቲ ክፍሊ፣ ኣብ ካልኣይቲ፣ ኣብ ራብዓይቲ። እዋ። ከምኡ ኢልና ኣኪብና ሽግርና ክንበቐልስ ኢና። ብረት ንደሊ፣ ሓገዝ ንደሊ፣ ፈውሲ ንደሊ፣ ክዳን ንደሊ። ሓግዙና፣ ከበሳ ክንጅንድ ኸዓ ሓይሊ ሃቡና። ከበሳ ክንውድብ ሓይሊ ሃቡና። ሓይሊ ሃቡና ንበል ክንብል ኢና። በል ከምኡ በሉ፣ ወንሕና ንድራ። ንዕለም። በዚ ሓፂና ብህካኖ ወሪድና በዓቲ ማርያም። ዓንሰባ ወሪድኩም። ኣበይ ቦታ ኣዕሪፍኩም? ወሪድና ርካኖ በሉ ንሕና ክንኸይድ፣ ንሕና ሕጂ ድሕሪ ሕጂ ኣይንእከብን። ክንከይድ ኢና እሞ ሓገዝ ክንድንብብ ኢና ተባሂሉ። ኪዱ ሓገዝ ደሊና። ንመን ጠቐልካ ኣምሳዩ። ልኡኻት ሰዱ ኣለዉ። ሓሙሽተ ክፍሊ ኢና። ኣብኣ ወሪድና ነሰበር ገልማ። ወርሒን ገለ መለ ገይርና ኮለል ክንብል። ድሕሪኡ ኮለል እናበልና ብሰበር ተኣኪብና። ብሙሉኣ ሓምሸይቲ ክፍሊ? ሰበር ተኣኪብና ሓምሸይቲ ክፍሊ። ብሙሉኣ? እወ። እወ። መን ይእክበኩም ኣሎ? ሰበር ተኣኪብና ኣብርሃም ተወልደ መጺእና። ሓድሽ መራሒ ክፍሊ። ሓድሽ መራሒ። ኣሎ፣ ኣሎ፣ ኢሉ ተባሂሉ፣ ባሂሉ፣ ገይሩ ጠርኒፉ፣ ጠርኒፎም፣ ኩሎም ገይሮም፣ ዳልዮም፣ ኣብኡ ውዒልና፣ እቶም ናይ መንጠቃ ታልተን ዓብደልከዲም ኣሲሮም መጺኦም ኣብኡ። ኣሲሮም መጺኦም፣ ኣሕመድ እብራሂምን፣ እቲ ናይ ቅያድ ዓመ ዝነበረ ኣሕመድ ዓብዱ። ኣሕመድ ዓብዱን ኣሕመድ እብራሂምን ምስ ጉጅሊኦም ኣሲሮም ብበትሪ። ንዓብደልከሪም ኣሕመድ። ኣምጺኦሞ። ኣብኣ መጺኦም፣ ኣብኣ ውዒልና፣ እስያስ ኣብኣ መጺኡ። እስያስ ምሳኹም ኣሎ? ኣብኣ ተኣኪብና። እወ። ኣብኣ ተኣኪብና ንመንተስሙ ዓብደልከሪም። ንዓብደልከሪም ፍትሕዎ እዚ። ንዓብደልከሪም ምስ ረኣዮ ኢሳያስ እንታይ ኢሉ? ኣበይ ክኸይድ ፍትሕዎ ኢሉ። ፍትሕዎ ሓላፍነቱ ሓዛ ኣብ መርሕነት ክሳብ ዝመጽእ። እወ። ፍትሕዎ ኢሉ ፈቲሖሞ። ተኣሲሩ ስለ ዝነበረ ድዩ? እወ። እወ። እዚ ተኣሲሩ ዘሎ። እወ፣ ኣብ ዝኸዶ የብሉን፣ ፍትሕዎ ኢልዎም። እወ። ሓር ንምድሪ ማልዮ ወሲዶሞ ከይዶም። ሃራ፣ ኣብታ ናትኩም ኣኼባ ናይ ሓምሸይቲ ክፍሊ ንኺድ። ኣብኡ ተኣኪብና ዘረባ ጀሚሩ፣ ዕድል ንወታደር እዩ፣ ንተጋደልቲ እዩ፣ ንሕና ዘረባ የብልና። ኣኪቡ፣ ንሕና ኣነ መራሒ ኣይኮንኩን። ወላሂ ዝገምጠሎም ኣይፈልጥን፣ እግዚኣብሔር ትገምጠሉ። ኣነ መራሒ ኣይኮንኩን። ንስኹም ኢኹም መሪጽኩም እምበር መሪሕነት ቅያዳ መጅልስ ኣዕላ ኣይሃበንን። መሪሕነት ከሰላ ቅያዳ ሰውሪ ኣይሃበትንን። ንስኹም ኢኹም መሪሕኩምኒ፣ መሪጽኩምኒ ክመርሓኩም። ሕጂ ግዜ ኣኺሉ መራሒ መጺእና ኣሎ። ሓድሽ። ዓብደላ እዮም ዝብል ዘሎ። ዓብደላ። ኣብርሃም ተወልደ ፍዳኢ ናይ መንጠቃ ታልታ ኣስመራ ዝዋጋእ ዝነበረ ሰብኣይ እዩ። ንበዓል ብዛበ ዝወድእ እዚ ኣስመራ ዝሓረረ። ሕጂ ሎሚ ወልዳይ ስለ ዝኸደ ውሕሻል ገዲፉና ከይዱ ኣይተመልሰን። ኣስመራ ከሰላ። ቅያዳ ዓመ ነዚ ሰብኣይ እዚ ኣምጺኣ ኣላ ክመርሕ፣ እዚ መራሒ ናትኩም። ቀጥሪ ሂቡ፣ ቀጥሪ ብረት ሂቡ፣ ቀጥሪ ሰብ ሂቡ፣ ኩሉ ሂቡ፣ እስተልም። ኣምጺኣልካ ኢሉ። ተቐቢሉ፣ ተቐቢሉ፣ ርእይቶ፣ ኣነ ኣይመርሕን እየ ኢሉ። ኣብርሃም ተወልደ። ኣነ ኣይመርሕን። ስለምንታይ? ኣነ ተጋዳላይ እየ። ተጋዳላይ እየ። ከምዞም ናይ ክፍሊ ሓምሸይቲ ክፍሊ ዝተዋግአ ኣብ ኤርትራ የለን። ነዚኦም ክመርሕ ኣይክእልን እየ። ተጋዳላይ እየ። ጽሩይ ብረት፣ ጽቡቕ ብረት ርኢኹም ሃቡኒ። ፍዳኢ ክሰርሕ እየ ኣነ ኢሉ። ሞያ ናተይ ፍዳኢ። ሕጂ ኣነ ሞያ ስለ ንዓኹም እዚኦም ክመርሕ ኣይክእልን እየ። መራሒ ካባኹም ይውጻእ፣ ኣነ ምስኣኹም ኮይነ ክመርጽ እየ። ካባይ ዝሕሹ ኣለዉ ኣብዚ ኢሉ። ዓዕ ንብል ውዒልና ኣብዩና። ኣብርሃም ተወልደ። መሪሕነት ምቕባል ኣብይኩም። መሪሕነት ምቕባል ኣብይኩም። ኣብዩና። ቅያዳ ዓማ ኣብ ከሰላ ኮይና መራሒ ይኽእላትኒ እወ ኢለ። ኣነ ክመርሖም ዝኽእል ዘለኹ፣ ክኸይድ ዘለኹ ካባይ ይዕሽሹ፣ ካባይ ይብርትዑ። ሕጂ ሽዑ እዚኦም በዓል ዑመር ልባን፣ በዓል ሓይለ ኣበይፎካ፣ በዓል ዑመር ጅሜዕ። ሳላሕ ሓፍኮፍ። ኩሎም እዚኦም እዮም እቶም ሓይሊ ዝነበሩ፣ ትሕቲኦም ዝነበርና። እወ። ዑመር ልባን ተንሲኡ፣ ንስኻ ክትመርሕ ይግብኣካ ኢሉ። ክትመርሕ ይግብኣካ ኢሉ። ዓቕሚ የድሊ መሪሕነት ኢሉ። ንሕና ጅግንነት እዩ እምበር ክንመርሕ ዓቕሚ የብልና። ዑመር ልባን ኣብ ገሉጅ ሙሽ መይቱ። እወ። ወታደር ናይ ሱዳን ዝነበረ። እወ። ሕጂ ኢልዎ፣ ትመርሕ ንስኻ ኢልዎ። ግን ሓንቲ ኣብሪሀ ክነግረካ እዩ። ወልዳይ ምርሓና ኢልናዮ እዩ ክመርሓና ከሎ ዓዲ ንኣምን ዝበጻሕና። እቲ ኸያና ምስ ጀመረ፣ ጥልማን ምስ ጀመረ፣ ምስጢር ለይቲ ሃበና ምስ በልናዮ፣ ሓምሸይቲ ክፍሊ ኣልምትወክለ፣ ካምሰ ኣልምትወክለ ኢልና ኢሉ። ካምሰ ኣልምትወክለ ክሳብ ንብል፣ ወታደር ኢትዮጵያ እንታይ ይገብር ኣሎ ኢሉ። ሕጽር ኣቢልካ ንገረና፣ ከይዱ ከይዱ ከም ኣበሉ ኢልና ኢሉ። መንገዱ ከም ዝቀየረ ፈሊጥና ኢሉ። ግን ንሕና ፈሪህና ኢሉ። ሽዑ ምኣሰርናዮ ወይ ምቀተልናዮ እዩ። ፈሪህና ገዲፍናዮ። ኣብዚ ዝበጽሐ ኣብጺሕና ገዲፍና ከይዱ ኢሉ። ሕጂ ተመክሮ ኣሎና ብምህሮ ኣይኮነን ኢልዎ። ንስኻ ምራሕ ኢልዎ። ከም ወልዳይ መልሓስካ ክትቀይር ከሎኻ፣ ከምቲ ወልዳይ ዝገበሮ ክትገብረና ዕድል ኣይንህበካን ኢሉ። ተረዲእካ ኣሎ? እምበር መራሒና ኢኻ፣ መራሒና። ንሕና ንፈልጠካ እዩ። ትመርሕ ነይርካ፣ ትቃለስ ነይርካ፣ ትእውትየትካ። ንሕና ንስኻ ተዓይሽካ ባና ዓቕሚ ኣለካ ክትመርሕ፣ ምርሓና። ተቐቢልናካ ኢሉ። ኩሎም ኢዶም ኣልዒሎም ተቐበሊ። ሕጂ ተንሲኡ ሓደ ሕሻል ኣበይ ከይዱ? ሕሻል ኣበይ ከይዱ? ንሕና መድሕነት ንመርጽ ነውርድ። እቲ መራሒና ናይ ቅድም ኣበይ ኣሎ? ወወልዳይ ንምንታይ ሰሊኑ እዩ? ኢሳያስ ኢልዎ፣ እቲኦም ዝከኣሎም ገይሮም፣ ዝረኣዮም ገይሮም፣ መገዶም ቆሪጾም፣ ግደፍዎም እሞ ናይ ሕጂ ግበሩ። መርሕነትኩም ተቐበሉ፣ ምረጹ እሞ ንቅድሚት ተጓዓዙ። ግደፍዎም ይኽእሉ፣ ግደፍዎም ኢሉ ኣብዚኣ። ንሕና ኣይንገድፍን፣ ናይ ወተሃደርነት መምርሒ ኣሎና፣ ስርዓት ኣለና ኢሉ። ዝጠልመና ጸላኢና ከይዱ ንዓና ዝመልሲ ክህበና ኣይንደሊን ኢልዎ። ዝጠልመና ገዲፍና ክኸይድ፣ ንሕና ከላይ ስጅን የብልና፣ ገዛ የብልና፣ ሰበይትና፣ ጓልና፣ ሓፍትና ኣቲና ገዲፍና፣ ምስዛ ነብስና ክንመውት መጺና ኣሎና ኢሉ። ስለዚ ዕድል ኣይንህብ። ወልዳይ የምክን ጽቡቕ ነይሩ፣ ንምንታይ ተቐይሩ? እንታይ ርእዩ? እንታይ ኮይኑ? ነዚ ዘይንፈልጥ እንድሕሪ ኮይንና፣ ንምንታይ መራሒ ንመርጽ ኢሉ? መራሒና እንታይ ኮይኑ ከይዱ? ቀደም መጺኡ ዓሻ ነይሩ፣ ወሕጂ ተመሊሱ ካርቱም ከይዱ ኣስመራ ይኣቱ። ከማይ ክፈልጥ ኣላ። እዛ መርሕነት እንታይ ትገብር ኣላ ኣብ ከሰላ ኢሉ? መልሲ ተሃበና። ጣጣው። ካልኣይ ተንሲኡ፣ ንሕና ኢልዎ፣ ዘዛርብ የብልናን ኢልዎ። መገድና ሓደ እዩ። ንሕና ኢትዮጵያ ምስጓግ እዩ ህመትና እምበር፣ ጽቡቕን ክፉእን የማን ጸጋም የብልናን ኢሉ። እታ ንዓና ትጎድእ ዘላ ጠላሚና ኣይፈለጥናን ኢሉ። ምራሕ ሂብናካ ኣሎና። ኣዳቢሮም፣ ኣዳቢሮም ወዲእና፣ ኣብርሃምና መሪቕና፣ ረጫይት ሒዝና፣ ተንስኡ ኢልና፣ ምሽት ካብኡ ፋሕ ኢልና፣ ነጀው ጋጥና፣ ንሽዒብ ጋጥና ተበጊስና። ኣብታ እንዳ ዳንሺም ዝበሃል ኣሎ፣ ብሌናይ። ብሌናይ፣ እወ፣ ኣብ ሓልሓል። ዓዲ ኣሎ ኣብኡ፣ እዛ ዓዲ በዓል ሓረጉ ስድራ ኣለዉ። ኣብኡ መጺና ማይ ወሪዱ ነዚ መሬት ዕልቅልቅ ኣቢሉ። ኣነ ኣስበብ ጣዓም ይብልዎ ናይ ሻሂ ዝገብር ኣነ እየ፣ መግቢ፣ መግቢ። መጋባይ። መዓልትኻ ነይራ። ባስ ማይ ጨፋቅ ይብል፣ ኣብኡ ወሪድና ኮፍ ኢልና ኣብቲ ሕጻጽ፣ ይሄ ዘማን ኣውፅኡ ተባሂሉ ሕጂ ሽዒብ ኣሎ፣ ሓብሓበት ኣሎ፣ ስንኩል። ዋርድያ ውፃእ ኢሎሞ ገንጀል ዕንጨይቲ መሊኡ ኣብኡ ወፂኡ፣ ዋርድያ ሒዙ ኣብቲ ርእሲ እምኒ፣ ወንዓይ ሻሂ ግበረልና ናብ ሰንቲ ኢሉ። ሻሂ ሕጂ ይገብር። እዚ ማይ፣ እዚ ኩሉ፣ እዚ ዕንጨይቲ የለ፣ ሳዕሪ የለ፣ ሓዊ ምንታይ ይነክስ? ኣይገብርን እየ ሻሂ። ግበር። ፈለማይ ዘረባና እዩ። ምስ ኣስያስ ሓደ እድሪስ መሓሙድ፣ እድሪስ ዝብልዎ ጥቅኡ ኮፍ ኢሉ ነይሩ፣ ዛብጥ ካብ ዕራቕ ዝመጸ እዩ። በዓል እከይ ኣደብ። ሻሂ ግበር ስለ ዝበለ ድዩ? ሻሂ ግበር ኣይገብርን እየ። ሓሰን ንዓይ ኢሉኒ። መን እዚ? ማጼ እዩ እስያስ። እወ። ተጋዳላይ እንዲኻ ኢሉኒ። እወ ተጋዳላይ ይብል ኣለኹ። እሞ ሻሂ ግበረልና ይብሉኻ መይቶም፣ ከመይ ጌርካ ኣይገብርን ትብል? ሻሂ ግበረልና ምስ በሉካ ኣብ ባሕሪ ሓዊ ኣንኩሰልና እንተ ኢሎምካ ክትፍትን ኣለካ። ኣይገብርን ከይበልካ ፈትን። ንምንታይ ኣይገብር ትብል? ነውሪ እዩ ኢሉኒ። ኣነ ኸዓ ዕዋላ እንድየ፣ እቲ ዘረብኡ ኣብ ርእሰይ ኣትያ፣ ሕምቀት ኮይኑ። ኣላ ሓቅኻ ኢለ፣ ዓወ ናፍዕ፣ ቃጫጭ ብዲቡ፣ ቃጫጭ ሓማሽሽ ኣለዎ ዝነድድ። እወ፣ ንዋርድያ እዩ እዚ ሕጂ። እወ፣ ዋርድያ እዩ። እሞ ደንጎላቴት ኣብ ርእሰይ ኣሎ። ኣለዉ፣ ኣለዉ ኢሉኒ። ከላስ፣ ከማጽኣካ ኢለ፣ ከይድነ ግፍፍ ኣቢለ፣ ክንድዚ ኣኪበ፣ ጮመር እዩ፣ ጮመር ንቁጽ። እወ። ነቲ ሰብ ከኣ ጥሉል ቆሪጽና፣ ንፋሻወ። ድብድብ ኣቢለ ጠዋሊ ኣንኪሰሉ። በረው፣ ሻሂና ገይርና ተማም። ሻሂና ገይርና ከነቦም ምስ በልና፣ ኩባያ ንእሽተይ ኣላ ምሳይ። ኩባያ ዘይብሉ ዝኾነ ክልተ ብኣ ህቡኣነ። ምሳይ ኣላ ምሳይ። ንሱ ጥቃ እስያስ ኮፍ ኢሉ ነይሩ። ወደ ሂበዮም፣ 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 ንሱ ተሪፉ። ከምዚ ኣቢለ፣ ኣነ ብከ ኩባያ ተሪፉ። በታ ንእሽተይ ኩባያኻ? እዚኣ ትህበኒ ኢለኒ። እሞ እንታይ? ኢለ ንወስከ ስተ ቢቤለ። ኣነ ብልተ ይበኒ። ጋጹ ኣኽፊኡ ባእሲ እዩ። እወ። ባኢስኒ። ስለምንታይ በዚኣ ትህበኒ ሻሂ? ንምንታይ በዚኣ ትህበኒ ንዓይ? እንሰርሓ ዝሓልቀ ኢለ ሰበይቲ ነይራትካ። ገዛ ነይሩ እኳ ዓብይ ኩባያ ዓብይ ንእሽተን ክሰቲ መጺእካ ዋላ ክትጋደል መጺእካ? ወይ እንዳ ሻሂ ኣለኒ ነ? ኣዮ፣ ናባይ ትዝሊ ገዛኻ ከይድካ ድለኻ እሞ። ኣይህበካን ሻሂ። ኮሪኻ? እወ፣ እሞ ከመይ? ኣየ ምስ ሃብኩ፣ ምስ ሻሂ ሰትዩ ምስ ወደየ ዝውዒል። መን? እስያስ። ኣበይ? ንዓይ ሓሰን ካብ በዛ ናተይ ገይርካ ሃቦ ኢለ። ኣይህቦን ኢለ። ላላ ነውሪ። ተተ እዚኣ ሃቦ ይሰግዳ። ጾም ከተሕድሮ? እሺ። መሊኤ ሂበዮ፣ ሻሂኡ ሰትዩ፣ ተሪፉ፣ ኣብኣ ሓዲርና፣ ካብኣ ንግሆ ዝወጻእና፣ ካብኣ ንድሕሪት ኣይተራእየናን ያዞል። ኣነ ክኣቱ ከለኹ ሶዳን ወርሒ 9 ኣብ ኣራፈለ ተራእየና። ምስ መን ኢኹም ኣብ ኢራፋይለ ተራኺብኩም? ወላ ምስ መሓሙድ ወላ ምስ ኢሳያስ? ኢሳያስ፣ ምስ ኢሳያስ። ኦኬ። ብኸመይ ኢኻ ተራኺብካ? ኣብ ኣራፈለ ወርሒ 9፣ 89 ወርሒ። 69። ኣብ ኣራፈለ ቀረባ ጥቃ ጥቃ ኣብኡ ተራኺብና። ሕጂ ኣነ ደብዳበ ኣምጺኦም ተመለስ፣ እዚኦም ደቂ ተሱ ፍታታሕ ኢሎም ነይሮም። ሕጂ ኣብዚኣ ኣገዳሲት ነጥቢ ኣላ። ድሕሬኻ ኣብ ከረን ዝተፈጸመ ነገር ነይሩ። ድሕሬኻ ኣብዚ ግዜ እዚ። ክንደይ ተፈቲኑ? እወ፣ እወ፣ ንዓኻ ምሳኻ ዝተኣሳሰር። ሰዓድያ ተስፉ ጓል ሓወቦኻ ማለት እዩ። እወ። ንዓሊ በኺት ኣቕቲላቶ። እወ። ድሕሪኡ ኸኣ ንስኻ ንኣቦኣ ኸኣ ብኢትዮጵያ ተቐቲሉ። እወ፣ ኦኬ። ሕጂ ንሰዓድያ ኣብ 2016 ምሳኻ ቃለ መጠይቕ ጌርናላ ኔርና። ንዓኻ ንግሆ ጌርናልካ፣ ንዓኻ ምሸት። መጺኣ ኢለ ነጊረኩም። እወ፣ ኣላ ይርሓማ። ሽዑ እንታይ ኢላትና ብዛዕባኻ ሓደ ነገር ተዛሪባትና። ተጋደልቲ ኣብ ከረን ክስቀሉ ከለዉ ሓወይ ሓሰን ምስኦም ከይህሉ ከይደ ይርኢ ነይረ ኢላትና። ኩሉ ከምኡ ኮይኑ እቲ ዓዲ። እወ። ሕጂ ንሳ ኸኣ ግዜኣ ኣኺሉ፣ ኣብ ስርሒት ናይ ምቕታል ናይ ዓሊ በኺት ተሳቲፋ ወጺኣ። እወ። ንስኻ እዚ ዜና እዚ ብኸመይ ሰሚዕካዮ? እዚ ከበር ብኸመይ ሰሚዕካዮ? እቲ ናታ ዶ? ናታ ናይ ሓወቦኻ ምቕታል፣ ሓወቦኻ ምእንታኻ ተኣሲሩ ነይሩ? ሓወቦይ ክመውት ከሎ ሽዕብ ነይረ። እወ። ኣብዚ ገዝኦም እቲ ጉዳይ ተበላሽዩ ከም ዘሎ እቲ ወረ ለይቲ መዓልቲ ይመጸካ ነይሩ። ከምዚ ሓዊ ይኸይድ። እወ። ኣብ ሱዳን ዘሎ፣ ኣብዚ ዘሎ፣ እዚ ዓዲ ዝኸውን ዘሎ፣ ያዕኒ ዕርፍቲ የብሉን። ሰብኣይ ንዓ ከም ዝበልዎ፣ እዚ ሰርጀንት ካሕሳይ ይብለካ ኣይነበርኩም? እወ። ኣብዚ እታ ጓል መጺኦም ጀኒዶም፣ ዓሊ በኪት፣ ሓፍተይ ሶዳን ነይራ፣ ኣብ ሶዳን ተሓቢኣ መጺኣ። እወ። እቲ ጉልባብ ናታ ንሳዕድያ ሂባቶ። ጉልባብ ኣምጺኣትላ። ንሱ ተኸዲናቶ ነይራ። ዓሊ በኪት ቅድም ንኣርሄል ጓል ዓሊ ሼክ ረመዳን ዓሊ ሼኽ። ሓብቱ ንዓብደልቃድር። ሕና ኣብ ሜዳ ይመጻና እቲ ኩሉ እቲ ዘረባ። ወረመዳን ከይዳ ንዳህራ ዓቢ ሓመጣላ ዓቢ ሒዙ ፍዳኢን ኣብ በርሚል እትያ ሰለስተ መዓልቲ፣ ድሕሪ ሰለስተ መዓልቲ ኣውፂኣቶም ካብዛ ናይ ሽሽታ ንዑ ክደሊ ጠሊምዋ። ኣይተሓዘትን ኣይኮነትን፣ በረኻ ጋጻ ወሪዳ። ድሕሪኡ ኸይድ ነይሩ ኣብዚኣ መፅእ ተዓል ሓፍኮ ሓኮም ብፃየ እዩ። እዋ። መፂኦም ፍዳኢን ገይሎም ኣርዮ እቲ ገዛ እሞ ያብኡ እቲኦም በዓል በኪ ፈፂሙ። ቀቲሎሞ። ምስ ፈፀምዎ ድለዩ ኣምፅኣ ጓልካ ኣምፅእ ኢሎም። ሕጂ ጓልካ ኣምፅእ ኢሎም ምስ ኣምፅዎ ሰርጀንት ካሕሳይ ተሱ ኢልዋ ክፉእ ኣይተርእያ። ይደሊ ኣለኹ በልሞ ኪድ ኢሉ። እንታይ ኣለኻ እዚ? ኪድ ይደሊ ኣለኹ ኢልካ ኪድ እንታይ ኢልካ ኮለል ትብል ኣብዚ ትመፅኣና ኢሉ። ከከይዱ ባብ ጀንግሬን በፂሑ ይምለስ ክሓትት ኣይፈልጥን። ሲነያ ብል። ሲነያ ይብሎ። ከይልዎ ተኣሊኻ ኣብዚ ዓዲ። ሽዑ ኣብዚ መፂኦም ከለዉ ኣብዚ ሰንቁር እዚ ከለዉ ኣብ ኖሪት ሰሊሙ። ኣብ ኖሪት ከ ካብ ደገፋ ናይ ዓልበኪት ኮይኑ። ዓልበኪት ብቀደሙ ሸይጣን ናይ ኣዋልድ እዩ። ንዕና ከለና። ኣብዚ ከተማ ከለኹም ንስኹም? ኣብዚ ከተማ ከለዉ ንሰራሕተኛ ናይ ጸጋ ሓጎስ እዩ። ሕጂ ሰብ ጌርና ንቆጥሮ ኣይነበርና። ኣብዚ ሰሪሑ ዝነብር ሰብ ነይሩ። ጓል ኣንስተይቲ ከሎ ሰብኣይ ዝመስል ገይርዎ ባጅጎ ጥራይ ይብል ነይሩ፣ ይብል ነይሩ ንሕና። ንዓልበኺት። ድሓር ኣብ ዓንሰባ ደብሪ መዓር ረኺቡ እዩ። ተጋዳላይ ኮይኑ። ምስ እስማን ሳልሕ። ማኣምተ የካየደ። ገደም እገን ንኣገን መጣና ሓርየት መድን ኣብቲ ነፀኑ ወዲካ። እናስ ገባካ ሓሊፈይ። ሰብኣይ ኮይንካ ኣልካ። ኣብ ከይዲ፣ እዚ ከይዲ ከይዲ ሰሊሙ ሰሜኑ ኣቀደም ናቲ እዚኣ። ኣቦይ እዚ ደሞ ሓደ ፀኒሕ ኢሎ ካብ ገዛ ንዓይ ኢሎም ወሲዶሞ ዶሮ ቤት ገብሩ ከይዶ። ዶሮ ቤት ገብሩ ኣብፂሖም ሶንኪ ገይሮም እዚ ርእሱ ኣንኪሎም። ኣቦይ ተስፎ። ኣቦይ ተስፎ። እሞ ናብኡ ሕዛ ከዲኖም ገዲፎም ዶሮ ቤት ገብሩ ኣብቲ መደጋ። ሕጂ መርባት ናይ ዓሊ በኺት እዩ። መርባት ናይ ዓሊ በኺት ካብ ገዝኡ ወሲዶም። ሰርጀንት ካሕሳይ ኪድ ኢሉ። ውረፈረ ለተሱ ኢሎሞ ኩሎም ኣብዩ። ደይ ትኸይድ ኢሎሞ። እወ። ጠዋሊ ቀቲሎም ኣብኡ ገዲፎሞ ውዒሎም ባብ ጀንገሬን በፂሖም ኣሓ ሓሪዶም ኣብቲ ማስዋ ካብኡ ተመሊሶም ኣትዮም። እዚ ኣቦኡ ንመሓመድ ፃዕዳ፣ ፃዕዳ። እታ ሰበይቱ ኣብ ዓዲ ሓሻል እያ። ሰብኣይ ጅግና እዩ፣ ከምዚኦም ዘቋምጥ ኣይኮነን። ማቲ ርእይዎ ኣውያት ገይሩ ክልተ ሰብ ንሱ ዝፈልጦም ካብቲ ሩረ ጸዊዑ። ኣብ ዓራት ገይሩ ተሸኪሙ ሓንቲ ሓሻል ኣምጺኡ። ነቲ ሬሳ። እቲ ሓሻል ኣምጺኡ ኣብቲ ገዛ ኣዳላ ኣብቲ ቅድሚ ዳዕሮ ነይራ። ኣብኣ ኣቐሚጡ። ኣብኣ ኣቐሚጡ ይኸው ኢልዎም፣ ተሱ ሞታ፣ ተሱ ሞይቱ፣ ንዑ ቅበሩ። ተኣከቡ ቅበሩ ኢሉ። ሕጂ ይህድድዎም ነይሮም፣ ኣይትተኣከቡ፣ እቲ እካብ ክልኩል እዩ ነይሩ። ኸላስ፣ ክመውት ኢና ኢሎም ልቦም ጠፊእዎም። ኣብቲ ገቦ ሓደ ኮይኖም ኣብቲ ገቦ ኣብዮም። ንዑ ቅበሩ እዚ ሰብኣይ ኢሉ ኣብዮም። ኣብዚኣ መስበ ንወልዳይ ብያነት ነጊሩ። ተሱ ኣምፅኤ ኣሎ ሬሳ ኣብቲ ሂዱ ክበሎም ኣሪዱ። ተሱ ንምክኤል ቀደም ነጊሩ ካብ ባዕላይ። እዚኦም ኮይኑ ኣርባዕተ ሰብ ወሲዶ ምስ መሓመድ ጣዕዳ ኣቃብሩና ኢሎም ነጊሮም ትንኩልሓስ ከይዶም ቀቢሩ። ኣብ መጋረ። እዎ። ከምዚ ኮይኑ ተቐቢሩ ተሱ። ድሕሪኡ እዚ ወርሒ 1 ናበይ መፂኡ? ወርሒ 1 69 ማለት ድዩ? እወ፣ 69። እዚ ዜና እዚ መፂእካ? እወ። ዓሊ ጃሚ ጀዋብ ሒዙ፣ ኣነ ሰሚዐ ኸላስ ግቡኦም ፈፂሞም ኢለ ሱቕ ኢለ። እወ። ጠዋሊ ከይዱ ዓሊ ጃሚ መፂእኒ። ዓሊ ጃሚ ብካክ ደብዳቤ እዩ። እናሓተተ፣ እናሓተተ። ካብ መን መጻ ኣሎ? ዓሊ ጃምዕ ካብ መን መጸካ ኣሎ? ካብ መን መጸካ ኣሎ? ካብ በዓል ሓዮቲ። ናብ ሓሰን ደብዳበ ተሰዲዱ። ሕጂ ኣብኡ መንዱብ መን እዩ ነይሩ ነይሩ? ዓብደላ ሳፊ ይበሃል። ናይ ፋይናንስ። ዓብደላ ሳፊ። ዓብደላ ሳፊ፣ ዓብደላ ሳፊ፣ مشاريفك ما كافي. ما كافي. رزقنا مقطع وكراعنا حافي. ادينا ريالين، آدم عيسى يلحق بالباقي ይብልዎ ነይሩ እቶም ተጋደልቲ። እዋ። ወላሂ ሰብ ዓሊቴስ። ዓብደላ ሳፊ ነይሩ። ኣብ ዓብደላ ሳፊ መፅአ፣ ኣብዚ ለይለኹም ማይ ኡዴ፣ ማኩ ኣለኩም። ኣተ ምሸት ምሳ፣ እንታ ዳባባን ወዲ ዝቡ ሂብዋ። ሓመድ ዝቡ። ዝቡ፣ ሓመድ ዝቡ ምስኡ ነይሩ። ሓላፊና ንሱ ነይሩ። ደሞ ሓሰን ኣመርኪና። ሕጂ እንታይ ይደልዩ ኣለዉ ንሶም? መፅየ ነዚኦም በዓል ንጉሴ፣ በዓል ብርሃነ፣ በዓል ኣድሓነት ኣብሽርኩም ኣሎና፣ ኣብሽርኩም ክብሎም። ነዞም ደቂ ተስፉ። ምስኦም ከራኽቡኒ፣ ንኦም ርኢ ኣጆኹም ኢለ ኣዳፍኤ፣ ኣሰኢኒ ክምለስ። እዚኣ እታ ንሶም ዝደልይዎ ዝነበሩ። ጠቢና ኢሎም ከይህወኩም ትእገዱ። መፂኦም ዶ ሓሰን ኢሎምና። እዛ ዳቦ ሰላም ኢልና፣ ሰሚዕካ ኸበር ተስፉ ሰሚዐ። ኸላስ ኩልና ናብኡ ኢና ክንመውት ኢና ኢልና። ዓቕሚ ግበር፣ ዓቕሊ ግበር። ሕጂ ዳቦ ኣምፂአ ኣለኹ፣ መፂእካ ኣጆኹም ክትብሉ። እታ ጓል ከሰላ ከይዳ። እቶም ኣዳልቲ ጀንገሬን ኣለዉ። መፂእካ ክትብሉ። ኧረ፣ ጀኻባት ዳቦ፣ በሪክ በሪክ ኣቢለ ደርቤ። ኣነ ገዛ ክምለስ ኣብ ዝበልተ ውቦካ ኣይወፃእኹም ነይረ። መዓልተይ እንተ ኣኸለ ሎሚ ክሳብ ምሸት ክመውት እየ። እንተ ዘይኮነ፣ ዝገይር ኣለኩም እንተበለና ምስ ህዝብና ንርኢ፣ ኣይከይድን እየ ሕጂ። ንዓ ምሳይ ኢለ፣ ንዓና ማልሳካ በዚ ኣኽለ። ገዲፍኒ ተመሊሱ። ኧረ፣ ወርሒ 9 ጸኒሐ። 69። ኣዮ፣ ወርሒ 9 ኣራፈለ ከለና፣ ዳብዳበ ካልኣይ። ኣብ ውሕደት ስላሴ ከለኹም? ውሕደት ስላሴ ተሓዊስና። ተሓዊስኩም ከለኹም? ጉባኤ ጌርና፣ ውሕደት ስላሴ፣ ውሕደት ስላሴ መፂእና። ሕጂ በዓል ኣሕመድ እብራሂም ነይሮም፣ በስ ተምሺ ትኸይድ። ብኣኻ ኣይወስኽ ኣይጎድል፣ እቲ ይገሊ። ትኸይድ፣ ቀሰይ ኢልካ ረቲብካ፣ ኣቦይ ሓጎስ ሃዲኑ፣ ኣቡበከር ያዕቆብ ወሲዱ ኣብ እምኒ ሓጀር ሓቢእዎ። ሓወቦኻ ሓደ ተሪፉ ዘሎ። ኣቦይ ሓደ ንሱ። እዋ። 7 ዓመት ገይሩ ኣብ እምኒ ሓጀር። ካብ መን እዩ ሃዲሙ ዘሎ? ካብ ኢትዮጵያ? ኢትዮጵያ። ኣቦኻ ቀደም መይቱ። እወ። ተስፉ ሕጂ ተቐቲሉ። ንሶም ቀቲሎሞ። ሓጎስ ሃዲሙ። 7 ዓመት ገይሩ ምስ ኣቡበከር ያዕቆብ ኣብ እምኒ ሓጀር። ድሕሪኡ እዩ ተመሊሱ ነጀው። ንዓ ኢሎም ኪድ፣ ኣነ ኢለዮም ወላ ኣይከይድ ድዩ። ኸላስ፣ ዳቀይሰ ነይረ ሓደ ወዲ እምቢረሚ መፂኡ። ወዲ እምቢረሚ መፂኡ። ወሓደ ወልደ ዳዊት ይብልዎ ነይሩ፣ ወዲ ጎበዝ ሓደ ወልደ ዳዊት። እዚ ትኹል እዩ ሓደ። ወልደ ዳዊት። ሓሰን፣ እንታይ ይብሉኻ ኣለዉ? ዋና ከይደ፣ እንድሕር ከይደ ኣይምለስን ኢለ፣ እንታይ ድሕረይ መይቱ ዘሎ እዩ። ከይዱ መሪእኻ ትምለስ፣ ዝተሪፎም ዘለዉ ሪእኻ ትምለስ፣ ዕድል ረኺብካ፣ ላላ። ከምኡ እናበልና መፂኦም፣ ጉንፉ፣ ኣንታ ታዊ፣ ኣውፃዮ ክዳውንቲ። ክዳውንቲ ኣውፅኡ። ሓደ ካብ እምቤረሚ ዝመፀ ነይሩ፣ ኣብየዲ ዓራጊ ኣለዎ። ዓራጊ ጥራይ ኣለዎ፣ ኣብየዲ ዝበይ ጅበ ዘለዎ ናይ ሶዳ። ኣውፅኣ ኢሎም ኣውፅኦም። ሶዳ እንተኸደን እዚ ኢሎም፣ እንተኸደን። ክዳውንቲ ኣውፂኦም ነቲ ወዲ በዓል እምቤረሚ ሂቦም። ሓድሽ ተጋዳላይ ድዩ? እወ። እወ። ሓድሽ ኣይኮነን። ገዲም እዩ፣ ኢጃዛ። ኦኬ፣ ዕረፍቲ ከይዱ ነይሩ። ከይዱ ነይሩ ማለት እዩ። ሕጂ ክዳኑ እንታይ ዓራጊ እዩ። እወ። ኣብዚኣ እዩ፣ በዚኣ ፍቱሕ። መሻርዕ ይሰርሖ ክበሃል፣ ሸቃላ እዮም ክበሃሉ፣ ክበሃሉ፣ እወ። በዓል ክድር ኣብ ሕዱድ ይሕዙ። እቲ ናይ መሻርዕ ተኸዲንካ ኢኻ ትወፅእ። እወ። ተመሳሲልካ። ኢሎምኒ፣ ንዕኡ ተኸዲነ፣ ኸላስ ኢሎምኒ፣ ትኸይድ ኣለኻ፣ ዳብዳብ ኢኻ። ከይድካ ርኢኻ፣ ወጂህካ፣ ሰብ ትውጅህ፣ እንታይ ትውጅህ ትመጽእ። ሕጂ ክዳውንተይ ቀይዱ እንታይ ክገብር? ሕራይ ኢለ፣ ገንዘብ ኣዋጽኦ ኢሎም፣ ኣዋጺኦም መሓመድ ዓብዱ፣ ፈትሽ ያከ ነቶም ተጋደልቲ፣ ፈትሽ፣ ንስኻ ኢጃዛ ነይርካ፣ ፈትሽ፣ ጽቡቕ ፈትሽ ይብሎም። ከምኡ ክብሉ ዳርጋ 4 ቅርሺ ገለ ኣኪቦም። ተመሊሶም ንኣስያስ፣ ኣባ ኣስያስ ፈትሽ፣ ገለ ኣይትስእንን ንስኻ ከማን ፈትሽ። እማ ድሕሪ 4 ዓመት፣ ዓመት፣ 2 ዓመት፣ 3 ዓመት ትሰድዎ፣ ናይ ሻሂ ዘይብሉ ትሰድዎ ኢልዎ። ኣብ መገዲ ኣሎ ገንዘብ፣ መንጠቃ ልኡል ኣለዎ፣ መንጠቃ ታኒ ኣለዋ። ኣብ መገዲ ተጋደልቲ ርእዩ ኣብኡ ምስ ከደ ይነግሮም ይህብዎ። ናይ ሻሂኡ ይህቦ። ሕጂ ካባና 5 ቅርሺ ሂቡ ንሱ። ኢሳያስ 5 ሂቡ። 5 ኣውፂኡ። ኩለን እተን ገንዘብ ሒዘ ዝተበገስኩ 9 ቅርሺ እየ። ካብ ኢራፍ ሃይለ ሱዳን ክትኣቲኻ? ንሰን ተኸዲነ። እዚኦም ሰባት ሸይብ ኣብፅሓዮም ኢሎም። ምስኦም ትኸይድ፣ ትመርሖም ክሳብ ሸይብ። ዘረባ ትፈልጥ፣ እቲ ሰብ ትፈልጥ፣ መገዲ ትፈልጥ። ንሕና እዚኦም ክመርሖም ሸይብ በፂሕና። ሸይብ ምስ በፃሕና ተመሲሕና ክንብገስ ምስ በልና ሓሰን ኢልና በጥያራ፣ ንስኻ ዓድኻ ከረን ድዩ? እወ። ከረን ኣበይ? መዳርሕ። እሞ ንሕና ኣኼባ ኣሎና፣ ከሰላ ኣይንኸይድን ሕጂ። በዚ ገይርና ብኣፍዓበት ዶር ሓባብ ክንከይድ ኢና፣ ኣኼባ ኣሎና ኣብኡ። ንስኻ በዚ ገይርካ ኺድ። በይነይ ከመይ ገይረ ክኸይድ? ሱዳን እንድየ ዝኸይድ ዘለኹ። ወንስኹም ንኸይድ ኣሎና ኢልኩም ወሲድኩምኒ። ሕጂ ኣብ ፍርቂ መንገዲ በይንኻ ኪድ ትብሉኒ። ዘረባ ይፈልጥ። እዚኦም ካሊኮ ዝሓርዱ መገዲ ዝገብሩ እንታይ ዘረባ ዘይፈልጥ ከመይ ገይረ ርኢል? ላ፣ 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 ላ። ትግረይት ኩሉ ሓቴተ ኢሎም። ትግረይት ናይ ስርቁ ናይ ከይን ሓቴተ ትገይስ ለይተ ኩሎም ትግረ ዶ ኣሎ። ካብ ቤት ጃና ይኸኑ። በስ። ኣብ ማይ ውላ ኣብታ ማይ። ሰዓት 2 ኸው። ሕንተ መለሀይነይ እንታይ ኢሎ። በዚኣ ተኸይዳ። ኣባ ቁዘሕ መለሀይለ ተሓኒቐ በይነይ እዚ መገዲ ክኸይድ። ካብ ማይ ውለ። እዋ። ዓራርቦ እቲ ሩባ ሒዙ ኣምበጋ ጸይቲ ገቦ። እቲ መፍለስ፣ እቲ ህበይ፣ እቲ ዝብኢ ኣይፍለጥን እዩ። ከምዚ ገይሩ ይኸይድ። እዚ ሎሚ ትሪኦ ዘለኻ መሬት ጥራዩ ዘለዎ ከምዚ ኢሉ ይኸይድ። ኣብቲ ጎልጎል ሽዒብ ውርድ ምስ በልካ ጋድም ሓሊብ፣ እቲ ኣራብ፣ እቲ ጤለበዱ፣ ከምዚኣ ጌርካ ኣብ ምድሪ ኣይተውርድ። እቲ ዝብኢ ሽዒብ ዝነበረ መሓስእ ሒዝካ ትኸይድ፣ ከምዚ ምስእ ኢሉ ንዕኡ ቆንጢጡ ይኸይድ ካብ ኢድካ። እቲ ምሪት፣ እቲ እንስሳ ዝግዳም ዝነበሩ። እቲ ርባ ካብቲ ታሕቲ ሒዘዮ ክሳብ እቲ ላዕሊ ጋድም ጎዝ ሓሊብ ክወፅእ፣ እቲ ርባ ኣብቲ ዝኸደ እዩ፣ ኣብ መንጎ። ኣይ፣ ጎዝ ሓሊብ ይበሃል፣ ይሕረስ፣ መንሳዕ ይሓርሶ ኣብ ላዕሊ። ኣብኡ ምስ በጻሕኩ ሳልማ ኩን። ጽን ምስ በልኩ ሰብ ኣጣል ሰሚዐ፣ ሰብ ናይ ኣጣል። ከይደ፣ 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 ኣብ ጸጋም ውግእ ኮይኑ ለካ ቦታ ሓደ ግዜ ጎዝ ሓሊብ ትበሃል። ኣብኣ ኣጣል መዓት። ከዲ። ኣንስቲ ጭው፣ ጭው፣ ጭው ይብላ። መጽአ፣ ሕጂ ኢልካ ደሃይ ይኹነኒ ኢለ፣ ኮስቲረ፣ ባጥ። ክሓልብ ከሎ መጽአ፣ እቲ በዓል ኣጣል ይሓልብ። ለቆታ እዚ ናይ ሓወት። ናይ ላም። ኦኬ። ብኸምኡ ቦት ናይ ምራኽ ኣብ ዕንጨይቲ ኣሲሮም ናብኡ ይግምጥል እቲ ሓሊብ። ሓሊቡ ኣብኡ ይግምጥል። ንሶም ኮፍ ኢሎም ሓይብ። ወምሕዛ ከለዉ ብገመድ ገይሮም ይሽቡክ። ቡክ፣ ቡክ የብል ብግመድ። ጠስሚ ክሕቆን ከሎ። ነቲ ጠስሚ ወሲዶም ኣፉ ይፈትሖም ቆቁል ብከናልን ሸለግ ይብል። ሃመማ ከምዚ ሃመማ የደቅሰካ። ብዝሒ ናይ ጸባ ኣለዎም። ብዝሒ ወይ ሓሊብ እንድዩ። ሰብኣይ ክሓልብ መፅየን። ማ ኣዳም እንታ፣ ኣዳም ጋሻ እያ። ከይትዓይር፣ ኣየ፣ ና፣ ና፣ ቀና ጥንሰር ቅረብ። ተስየ ምስኡ ቀሪቡ ጥቆ ኩስትር ኣቢሉ ከብኝ። ጸባ ሂብኒ፣ እንጌራ ሂብኒ፣ ተደሪረ ደቃስ። ደቂሰ፣ ወጋሕታ ምስ ኮነ ተንስኤ፣ ንሶም ከይተስኡ፣ ወሪደ እቲ መገዲ ሒዘ፣ ከም ከምኡ ወዲኡ ኣብቲ ርእሲ ወፂኤ ምድሪ ወጊሑ። ጠሚተ ሕጂ ዝዓንጸበ በዚ ሳሕል በዚ ኩሉ ኣበይ ኢኺ ትኸይዲ? ሓደ ገዛ ርእየ፣ እቲ ጥቓና ኣብቲ ገዛ መፂአ። ዓንሰበ ገይሸ እንደይኮ ገበይ ግዝግዘ ገዲት ከሪ ኣቢላ። ህካኑ፣ ህካኑ ትከሪ ኣቢላ ትገበይ። ኣናስ። እዚኣ ህካኑ፣ እቲ ንእሰይ ኣብ ዓድ እስያስ መሪጽና ሽማግለ ኮኮና ይበልኩኻ። እዋ። ሽዑ ተኣኪብና ኣላ እታ ቦታ፣ ሽዑ ተኣኪብና፣ ሽዑ ፈልጠ፣ ሽዑ ረጊጻ ነይረ እታ መንገዲ ድያ። ጸድፊ እያ። ካብ ቆሬት ክትምለሱ ከለኹም። ኣይዋ። እወ። ብእጁ ተውርድ። እወ። ማርያም ተውርድ። እወ። ወሪደ ቅሽ እናበልኩ ክኸይድ ኣርፊደ ጠዋሊ ናይ ካልኣይቲ ክፍሊ ተሓዊሶምኒ ኣብ ፍርቂ መንገዲ። ጠጠው በል፣ ጠጠው፣ ጠጠው ኢላ፣ ኣብ ሓንቲ ኣትዮም፣ ሓሰን እንተ፣ ሓሰን እንተ፣ ወረ ናይ ከረን ክህቡኒ፣ ወረ ናይ መገዲ ክህቡኒ፣ ወኣነ ናይ ሳሕብ ውግእ ምሉእ ነይሩ፣ ንሱ ክህቦም ምድሪ ከይዱ። ሕጂ እንታይ ትገብር ኢሎኒ፣ ግዝግዛ ኮማንዶ ሰለል እዩ። ትሓልፉ ታሕቲ ላዕሊ። ተጠንቂቕካ በታ ርባ ጥራል ከይድ ኢሎም፣ ተጠንቂቕ። ሕጂ ውዒልካ ሕለቕ። ሰብኣይ ገዛውቲ ይገብሩ ጸኒሖም። መጺእ ሕጂ ኣነ ለይቲ ካብ ዝኸይድ ኣንጊሄ እኺድ። ኣብዚኦም ዓደይ ዳቅስ ኢለ ኣላጊሰ ካብቶም ዓዲ። ኣላጊሰ ገዛ ይሰርሕ ነይሩ። ተቐቢሎም ኮፍ ኢለ ካበይ ኢኻ ካብ ሽዒብ ኢለ እዮም ከመይ ኢለ ቁወት ከፈለ ሰውረት ከፈለ ግርኦም ደቡብ ኣሎ። ድራረይ በእውነት ተደሪረ ዳቂሰ መድሪ ዋገዛ ገዛ ክኻድኑ ተበጊሶም። ገዛ ክኻድኑ ተበጊሶም ኣረጊት ኣለዎም ሰብኣይ ኣረጊት። ነቲ በዓል ኣጣል ኢልዎ ንስኻ ኣብቲ ገዛ ሸቀ ኣጠራሕና እትበገስ ኣነ ካደም ኢሉ። እዋ። ኣነ ይባ ንስኻ ከመይ ጌርካ ትኸይድ ዓብዪ ኢኻ ኣነ ንእሽተይ እየ ክኸይድ ላላ ላላ ላ እንከይድ ገይስ ጃሱስ ምን እንተን ኣምር ኢልኒ። ምሳኻ ክኸይድ ደልዩ። ምሳይ ክኸይድ እቲ ጎበዝ ገዛ ክሰርሕ። እዋ። ንዓኻ ሕጂ መንገዲ ክሕብረካ። ንዓይ መሪሑ ክኸይድ። ላላ ከይድ ብርፊት ይብል ምን ኢላካ። ተኸይድካ ኢትዮጵያ ኣቲኻ ክትነግር። ኣይነ ፍንወካ መራስል ካብ ዝሓካ እዩ። እቲ ህዝብስ ካብ ተጋዳላይ ንላዕሊ ይነቅሕ ነይሩ ማለት እዩ። ይቐትልዋ። ምናዳ እዚ ጸጉርኻ ከምዚ ባበ ዓሊባበ። ዓሊባበ ወሽዳ ኣሎካ እቲ ናይ ጀባ በይንኻ እንታይ ኸይድካ ትስልም ኣለኻ። ትጠፍልቑ ደንጎላ ገይሩ። ይቦነ ተጋዳላይ ወኣና በዓል ፍላን በዓል ፍላን በዓል ፍላን ወእዞም መስል ሰባሕ ልኼር ወኢለ ኣብዚኣ ምስ በዓል ኩሉ ኩሉ ኢሉ ወንሱ ምርኩስ ኣሎ። ሕጂ እቶም ዓበይቲ ኣብቲ ገዛ ምስቶም ደቂ ዝሰርሑ ወልየ ኢሎም ናዮ ይብል ምድሪ በይንኻ ኣይትኸይድን። ኣብዚ ምድሪ እዚ በይንኻ ኣይትኸይድን። ሕጂ እዚ ንእሽተይ እዚ ገዛ መን ክሰርሖ? ምሳኻ ምሃብናካ እዚ ግን ሕጉዛ ቀስ ኢልካ ምስኡ ኪድ። ቀስ ኢልካ እታ በራኽ ትሪኦ ኣለኻ እታ ጎቦ ኢሎም ኣብታ ርእሲ ኣሎ ሰብኣይ ካብ ዝሓካ እዩ። መላኢከ ጊስ ኢሎም። ኩሉ ግዜ ኣብዚ ሕጂ ኩሉ ግዜ እቲ ኣብ ሰውራ እተን ቦታታት መተኣሳሰሪ ሰባት ኣለዉ፣ ሰባት ኣለውወን። እዎ ሰባት ኣለዉ። እዎ። ሓንቲ ሕጂ ኣብዚ ንሕና እውን ትዛረበ ከርቱም ኣሎ እቲ ዘረባና። ኣዋሪ እንታይ ክብል ኢለ በሊዐያ ከለኹ ሃየ በዛ ነጊስ ኢለዮ ተበጊስና ብሓደ ከሽ ንብል ከሽ ንብል ገበብ ምርኩሱ ከምዚ ይገብር ኣነ ጋ ተባ ኣላ መዓስ ክኣቱ ያኒ ኣነ ክስልም መስሎ ኣሎ ካባይ ንላዕሊ ሰውራ ኮይኑ ብዚኦም ናጽነት ኣይጠቅምን ኢለ እዚኦም ናጽነት ድቃስ የለን ኩሉ ኩሉ በይነይ ነፍሰይ በልዐ ይምባ ኢለ ከላስ ይኣኽለካ ዓቢ ኢኻ ኣባሓጎይ ኣቦይ ኢኻ ኣነ ጎበዝ ኢለ መገዲ ርሑቕ ክኸይድ እደሊ ኣለኹ ክኸይድ ግደፈኒ መሓረኒ ኣነ ዓደይ መጋርሕ እየ መጋርሕ ተዓያነ እየ ኣነ ኢትዮጵያ ይሰልም ከይድ ይቢሉ ንስኻ እቲ ኣካይዳኸ ይሕመኒ ኣሎ ምሳኻ መርኮስ ክሳብ ንስኻ ትረክብ ክሳብ ረግብ ንስኻ ትኸውን እመውት ኣለኹ ሕጂ ግደፈኒ ኢለ ኣበደን ኢለ ውታ በራኽ ነዋሕ እያ ደብል ከሽ እናበልና ኣብታ ስር ምስ በጻሕና ሓንቲ ረጊጸ ላዕሊ ገጸይ መላይ ገጊስ መላይ ገጊስ ኸላስ ተመለስ ዓድኻ እዚ እዩ ኣነ ኸይድ ኣለኹ ዓደይ ኸይድ ኣለኹ ሱዳን ኸይድ ኣለኹ ኢለ ገዲፍካ ኣነ ዝስልም ኣይኮንኩን ኢለ ኢሉ ኣብዚኣ ግልጽ ኢሉ ኣብዚኣ ገበናታት በቃ። ንሱ ሕጂ ሞተ፣ ሕጂ መፅያ እዩ። ሕጂ እዚኦም ኣይሓቱንን እዩ። እወ። በስ ከውርዱለይ እዩ። ጉያ ነዛ በራኽ እናፈሓትኩ ንሱ እናወዓየ ከሎ ሽተይ በለ ኣብታ ርእሲ ወፀ ሆፕ ኔው ግዝግዛ ጋፃይ። ድማ ገጀፍቲ ኣሎ ብኡ ብትት ማሸለ ኣሎ ኣብኡ ኣትየ ማሸለ በይ ኣብኡ ኣትየ እቱም ላኻት ኣብኡ ዓፈት ክብሉ ገዲፍም። ድማ ከይደ ወዲኤ ኣብቲ ፅርግያ ምስ ቀረብኩ ሕጂ ወረ ናይቲ ፅርግያ ደልየ ሰብ ስኢነ። ብባሕት ሳልሕ ሰባሕ ኣልኸይር ይብልዎ ናይ መንጠቃ ታንያ ናይ ፍልለያ ስለያ ዝገብር ምስ ክልተ ሰቡ ብኣ መፅኡ። ካብቲ እኽሊ ውፅእ ኢሉ ግበርዎ። መን እንተ ኣነ ሓሰን ኣነ መን እንተ ሳልሕ ተተሓሒድና ኣብቲ እኽሊ ኣቲና። እኽሊ ኣብ ማእኸሉ ሰዲራ ነይሮ። እዚ ሰብኣይ ጋሻ እዩ፣ ክልተ ግበረሉ ኢልዎ። ኣብኡ ኮፍ ኢልና ሕጂ ንሕና ከነሕልፈካ ኢና እቲ ፅርግያ ኢልኩም። ፅርግያ ፅርግያ ኣፍዓበት ከረን ኢኻ ትቆርፅ ዘለኻ። ግዝግዛ። እወ። ግዛ ከረን ዝኸይድ። እወ፣ ከረን። ካብኡ ዝንጠጥ ጌው ኣሎ። ሕጂ ብላዕ ስቲ ቀስበ ኢሉ ምስኦም ዕልል ውዒለ በሊዐ ሰትየ ኣዕሪፈ ዓራርቦ ምስ ኮነ የለ ኢሎምኒ ተንስኤ ኣብታ ፅርግያ ምስ ስገድ እቲ ፅርግያ ኢሎምኒ ኣብቲ እኽሊ ፅርግያ ቆሪፀ ስርግያ ሰይሩ መዓ ሰላማ።